ኣቢለ ድገደፍኩልኩም፣ ውረስ፣ ርገጽ፣ ዝረገጽካዮ ውረስ፣ ዝረገጽካዮ ምለኽ፣ ዝረገጽካዮ ግዛእ ባህሪ እግዚኣብሔር እዩ። እስከ ሓንሳብ ባህሪ እግዚኣብሔር ይበልዎ። ኣሜን ዶ ብሩኻት? ሕጂ ድገዝእ ሰብ ንደሊ ኣለና። በቃ እቲ ባህሪ እግዚኣብሔር ድላበስ ሰብ ንደሊ ኣለና። ኦኬ፣ ናብዚ ቅድሚ ምእታወይ እስኪ ሓደ ቃል ብምንባብ ዝሕግዘኒ ሰብ ዳንኤል ምዕራፍ 6 ሓደ ሰብ ክሕግዘኒ እሞ ገለ ገለ መብርሂ ክዛረበኩም እዩ። ሎማዓንቲ እቲ ካልኣይ ሕጊ ኢልናዮ ዘለና፣ እዚ ናይ ምርኣይ ሕጊ ወዲእና እንዲና። እዚ ናይ ምርጋጽ ወይ ድማ እግዚኣብሔር ኣብ ደቐምጠካ ነገር ንምንታይ የቐምጠካ ደሎ ንዝብል ነገር ኣጸቢቕና ሎማዓንቲ ንርኢ ኢና። እቲ ምውራስ ድብል፣ ምግዛእ ድብል፣ ምምላኽ ድብል ባህሪ እግዚኣብሔር ኣጸቢቕና ሎማዓንቲ ክንሪኦ ኢና። እስከ ኣሜን ወላ ሓንሳብ። ኣለኹም ዶ ምሳይ? ኣጸቢቕኩም ስምዑ። ኦኬ፣ ዳንኤል ዝሓዘለይ ሰብ ኣሎ? ኦኬ፣ ዓው ኢሉ ምዕራፍ 6 ካብ ፍቕዲ 1። ብስም የሱስ ከንብቦ። ንዳርዮስ ኣብ ብዘላ መንግስቱ ዝኾኑ 120 መሳፍንቲ ኣብታ መንግስቲ ክሸይም ጽቡቕ ኮይኑ ተራእዮ። እቲ ንጉስ ከይጉዳእሲ እቶም መሳፍንቲ ጸብጻብ ክህብዎ ኣብ ልዕሊኦም ሰለስተ ኣርኣሰሎም። ሓደ ካብዚኣቶም ከኣ ዳንኤል እዩ። ዳንኤል ግና ብሉጽ መንፈስ ሓዲርዎ ነበረ እሞ፣ ካብቶም ራእስታት መሳፍንቲ በለጸ። እቲ ንጉስ ድማ ኣብ ብዘላ መንግስቲ ከርእሶ ሓሰበ። ሽዑ እቶም ራእስታትን መሳፍንትን ንዳንኤል ብናይ መንግስቲ ጉዳይ ምኽንያት ክረኽብሉ ደለዩ። ግናኸ እሙን ነበረ። ገለ ጌጋ ወይስ መንቀፊ ኸኣ ሰኣኑሉ እሞ፣ ምኽንያት ወይስ መንቀፊ ክረኽብሉ ከቶ ኣይከኣሉን። ሽዑ እቶም ሰባት፣ ነዚ ዳንኤልሲ በታ ሕጊ ኣምላኹ እንተ ዘይኮይኑ፣ ካልእ ምኽንያት ክንረኽበሉ ከቶ ኣይንኽእልን ኢና በሉ። ድሕርዚ እቶም ራእስታትን መሳፍንትን ኣብ ቅድሚ ንጉስ ተኣከቡ እሞ፣ ከምዚ ኢሎም በልዎ፣ ዎ ዳርዮስ፣ ንዘለኣለም ህያው ኩን። ኩላቶም ኣማኸርትን ምስለኔታትን ሹማምንትን መሳፍንትን ኣማኸርትን ምስለኔታትን በዘን 30 መዓልቲ እዚኤን፣ ዎ ንጉስ፣ ንዓኻ እንተ ዘይኮይኑ፣ ንዝኾነ ይኹን ኣምላኽ ወይስ ንሰብ ዝለመነ ኣብ ጉድጓድ ኣናብስ ከም ዝድርበ፣ ትእዛዝ ንጉስ ክጸንዕ፣ ብርቱዕ ክልክል ከኣ ክእወጅ ሓቢሮም መኸሩ። ዎ ንጉስ፣ ከምቲ ዘይልወጥ ሕጊ ሜዶንን ፋርስን ክኸውን እሞ፣ ከይልወጥሲ ስምካ ጽሒፍካ ነቲ ክልክል ኣጽንዓዮ። ኦኬ፣ እቲ ሓሳብ እንድሕር ሒዝኩሞ፣ ወሪድካ ፍቕዲ 16 ንበለይ። ኦልረዲ ብጀካ ንዓኻ ንማንም ከይሰግድ ኢሉ ኣዋጅ ተኣዊጁ ኣሎ። እቲ ንጉስ ከዓ ተሰማሚዑ ኣሎ። እስከ ሓንሳብ ተሰማሚዑ በሉ። ኦኬ፣ ምስ ተሰማምዐ፣ እዚ ዳንኤልን እቶም ምስኡ ዘለዉ ኣዕሩኽቲ ግን ኖ ምስ በሉ፣ 16 ጀሚርካ። ምኽንያቱ ንምንታይ እየ ሙሉእ ሓሳብ ደልየዮ፣ ገለ ነገር ክዛረብ ስለ ዝደለኹ እየ። ሽዑ እቲ ንጉስ ኣዘዘ፣ ንዳንኤል ከኣ ኣምጽእዎ፣ ናብ ጉድጓድ ኣናብስ እውን ደርብይዎ። ምኽንያቱ ኣይሰግድን እየ ኢሉ፣ ናብቲ ኢየሩሳሌም ገጹ ደሎ እናሰገደ፣ ንኣምላኹ ብቕሉዕ፣ በቃ፣ ብዘይ ምንም ሕብእብእ፣ ንግሆ፣ ምሸት፣ ቀትሪ፣ ሰለስተ ግዜ ከም ልማዱ፣ እስከ ሓንሳብ ከም ልማድካ እስኪ በልዎ። ከም ልማድካ። ክሰግድ ምስ ጀመረ፣ ረእዮ ኢሎሞ፣ በቃ። ሽዑ በሉ ደርብይዎ ኢሉ፣ ከምቲ ዝኣዘዞ ማለት እዩ። ኦኬ። ንጉስ ድማ ንዳንኤል፣ እቲ ኩሉ ግዜ እተገልግሎ ኣምላኽካ ንሱ የናግፍካ በሎ። ሓደ እምኒ ኣምጺኦም ነቲ ኣፍ ጉድጓድ ዓጸውዎ። እቲ ንጉስ ከኣ ገለ ብዛዕባ ዳንኤል ከይልወጥሲ ብቐለቤቱን ብቐለቤት መሳፍንቱን ሓተሞ። እቲ ንጉስ ናብ ኣዳራሹ ኸደ፣ ጾሙ ኸኣ ሓደረ። ኣብ ቅድሚኡ ድራር ኣየቕረበን፣ ድቃስ እውን ካብኡ በረረ። ንጽብሒቱ እቲ ንጉስ ኣንጊሁ ተንስአ፣ ቀልጢፉ ኸኣ ናብቲ ጉድጓድ ኣናብስ ከደ። ናብቲ ጉድጓድ ምስ ቀረበ፣ ንዳንኤል እናሕነቕነቐ ጸውዖ። እቲ ንጉስ ከኣ፣ ኣታ ዳንኤል ባርያ ህያው ኣምላኽ፣ እቲ ኹሉ ግዜ እተገልግሎ ኣምላኽካስ ካብ ኣፍ ኣናብስ ከናግፈካ ዶ ከኣለ? ኢሉ ንዳንኤል ተዛረቦ። ሽዑ ዳንኤል ንንጉስ፣ ዎ ንጉስ፣ ንዘለኣለም ህያው ኩን። ዎ ንጉስ፣ ኣብ ቅድሚኡ ንጹህ ኮይነ ተረኺበ እየ፣ ኣብ ቅድሜኻ ኸኣ ኣይበደልኩን እሞ፣ ኣምላኸይ መልኣኹ ልኢኹ ኣፍ ኣናብስ ዓጸወ፣ ከቶ እውን ኣይጎድኡንን ኢሉ መለሰሉ። ቀጽላ። ነዊሕኩም ዶ? ከምዚ ዘመን ሽዑ እቲ ንጉስ ኣዝዩ ተሓጎሰ፣ ንዳንኤል ድማ ካብቲ ጉድጓድ ኣውጽእዎ። ኣብ ኣምላኹ ተወኪሉ ስለ ዝነበረ እውን ገለ ጉድኣት ኣይተረኽቦን። እቲ ንጉስ ከኣ ኣዘዘ፣ ነቶም ከሰስቲ ዳንኤል ኣምጺኦም ንሳቶምን ደቆምን ኣንስቶምን ናብ ጉድጓድ ኣናብስ ደርበይዎም። ገና ኣብ ከብዲ ጉድጓድ ከይበጽሑ ድማ እቶም ኣናብስ ጎበጥዎም፣ ኩሉ ዓጻጽምቶምን ሰባበርዎም። ድሕርዚ ንጉስ ዳርዮስ ነቶም ኣብ ኩላ ምድሪ እዚኣ እየ ደልያ ዘለኹ። ሕጂ ኩልኹም ስምዕዋ። ካብዚኣ ክብገስ። እዚ ኩሉ መእተዊ እዩ ዝሰማዕኩሞ። ኦኬ፣ ስምዕዋ ሕጂ። ድሕርዚ ንጉስ ዳርዮስ ነቶም ኣብ ኩላ ምድሪ ዝነብሩ ኩላቶም ኣህዛብ፣ ወገናትን ቋንቋታትን ከምዚ ኢሉ ጸሓፈ፣ ሰላም ይብዝሓልኩም። ኣምላኽ ዳንኤል ንዘለኣለም ዝነብር ህያው ኣምላኽ እዩ። መንግስቱ ኣይክትጠፍእን እያ፣ ግዝኣቱ ክሳዕ መወዳእታ ክቐውም እዩ እሞ፣ ኣብ ኩሉ ግዝኣት መንግስተይ ኣብ ቅድሚኡ የንቀጥቅጡን ይፍርሑን ኢለ እእዝዝ ኣለኹ። እስከ ኣሜን በሉ ሓንሳብ። ኣሜን። ቃል ዶ ከውፀልኩም ንኩላትኩም? እንተስ ብትዝምርዎ፣ እንተስ ብትሰብክዎ፣ እንተስ ብትነብርዎ ናብራ ኣሜን። ብሰንክኹም እዚ ህያው እግዚኣብሔር እዚ ሰባት ክንቅጥቀጥሉ እዮም። ኣሜን። ንዚ መንፈስ እዚ ተፀዊዕኹም እዩ። ንዚ ምኽንያት እዚ ጸጋ ዓሪፍኩም እዩ። ኣሜን። ኣቱም ሰባት፣ ነዚ ዓብዪ ዝኾነ ናይ እግዚኣብሔር ምኽሪ ኣብ ህይወትኩም ምኽሪ ኣሎ። ገሌና መናዝር ኣትየን እየን። ገሊኦም ዓመት ሰባት ኣትዮሞ እዮም። ገሊኦም ከም ጳውሎስ ኣቱም ሰባት ቀተልቲ ዝነበሩ ኣትዮሞ እዮም። ገሊኦም ዋላ ሓንቲ ታሪኽ ዘይነበሮም ሰባት ገሊላውያን ንትብሃሉ ኣትዮሞ እዮም። ገሊኦም ከዓ በቃ ፈጺመን ብምንዝርና ጥራይ ዝፍለጣ ሓንሳብ ምስ ኢየሱስ ጥራይ ግን ኣብቲ ማይ ስለ ተራኸባ ኣትየን እየን። ኣነ እውን ነግረኩም ኣለኹ፣ እግዚኣብሔር ብምኽንያት ናብዚ ክብሪ እዚ ኣትይኩም ኣሎ። እስከ ዓብዪ ዕድል በሉ ሓንሳብ። ስለዚ ራእይዎ፣ እቲ ዋና ናይ ኣርእስተይ ምኽንያት ምግዛእ ምውናን ካብቲ እግዚኣብሔር ካብ መጀመርያ ጀሚሩ ንደቂ ሰብ ዝዛረቦ፣ ንሰብ ምስ ፈጠሮ ብዝኾነ መገዲ ኣቱም ሰባት ጸላዊ ክኸውን ጥራይ እዩ ተፈጢሩ። እስከ ኣነ ጸላዊ ሰብ የብሉ። በቃ ናይ ብሓቂ እኮ መንፈስ እዩ ተውኩ። ክጽላው ኣይደልዮን እዩ። ብዝኾነ ክግዛእ ኣይደልዮን እዩ። ብዝኾነ ተሳዒሩ ክወፅእ ኣይደልዮን እዩ። ንሰብ እግዚኣብሔር ኣብ ዝኾነ ይኹን ጸልዩ ክወፅእ ዕላምኡ እንታይ እዩ ተኢልኩምኒ? እቲ ንዕኡ ደቐመጦ፣ ንዕኡ ድሾሞ ኣምላኽ መን ምዃኑ ክፍለጥ ይደሊ። ኣብዛ ምድሪ እግዚኣብሔር ምስክረይ፣ ንዞም ኣብዚ ዘለዉ ምሁራን ይኹኑ፣ ነገስታት ይኹኑ፣ ሓያላት ዝበሃሉ ይኹኑ፣ ኣምላኽ የለን ድብሉ ይኹኑ፣ ብምንም ተኣምር ጸላውነት ኣይሃበን። ማንም ንዘይፈልጦ ኣብ ጓዳኡ ኮይኑ ስለ እግዚኣብሔር ዝጽውዕ ሰብ ተልዩ ግን ብሰንኪ ዘብ እዚ ናይዛ ምድሪ ታሪኽ ይቕየር። ኣብ ብዙሕ ሽም እግዚኣብሔር ከዓ ፍለጥ። እስከ ኣሜን በሉ ሓንሳብ። ስለዚ እዚ ዳንኤል እዚ እንድሕር ርኢኹሞ ናብዚ እየ ድኸል። ኣብ ዘመኑ እቲ ዓበይቲ ብድሆታት ዝሓለፈ ሰብ እዩ። ካብቲ ብድሆታት እንታይ እዩ ተኢልኩምኒ፣ ሕጂ ኸ ዝሓዝዎ ተማሪኹ ምስ ከደ በይኑ ኣይተማረኸን። ምዕራፍ 1 እንድሕር ከይድኹም እቲ ናይ እግዚኣብሔር ደበለ ብምልኡ ናይ ቤተ መቅደስ ንብረት ምስኡ እዩ ተማሪኹ ከይዱ። እቲ ንጉስ ሰሎሞን ምሉእ ድምሉእ ደስርሖ፣ እቲ ናይ መስዋእቲ ዝስወአሉ ቦታ፣ እቲ ናይ መስዋእቲ ዝስወአሉ ማካታት፣ ካራታት ድዩ፣ ናይ ቤተ መቅደስ ንብረት ኩሉ ምስ ሰብ፣ ኣቱም ሰባት ናይ እግዚኣብሔር ነገር ምስ ሰብ ክምረኽ ከሎ ረእይዎ። ባይ ዘ ወይ እግዚኣብሔር ኣታ ሰብ ዋላ ዘይለ ይምሰልካ፣ ዋላ ጸጥ ዝበለ ይምሰልካ፣ ዋላ ትስዓረ ይምሰልካ፣ ኣታ ሰብ ናትማረኸ ድማርኽ ኣምላኽ ሓያል ኣምላኽ እዩ። በቃ ኣሰራርሓው ጥራይ እዩ ዝፈላለ። ሓደ ግዜ ታቦት ተማሪኹ እዩ ዝብለና። ብጣዕሚ ከቢድ ቃል እዩ። ብጣዕሚ ዘሎ ሰብ ከቢድ ቃል ይበልዎ። ሰብ ክምረኽ ይከኣል፣ ንጉስ ክምረኽ ይከኣል፣ ወይ ካህን ትማርኾ ትኽእል። ናይ ኣምላኽ ታቦት ክትማርኾ ግን ከቢድ ዘረባ እዩ። እንታይ ማለት እዩ? 10 ሕጊ ተማሪኹ እዩ ድብል ዘሎ። ብሓዊ ድወረደ፣ ብክብሪ ድወረደ፣ ምድሪ እናንቀጥቀጠ፣ በቃ ሰብ ኩሉ እናፈርሐ ድወረደ፣ እሞ ከዓ ኩሉ ሰማይ ምድርን ዝፈጠረ ቃል ሰብ ማሪኽዎ እዩ ድብል ዘሎ እንድሕር ተረዲእካ። ግን በቃ ደልዩ እግዚኣብሔር። እስኪ ኣምላኽ ሰናይ ይበል ሓንሳብ። ንምንታይ እዩ ደልዩ ተኢልኩምኒ፣ ኣብቲ እዋንቲ ብጀካ እዚ ታቦት እዚ ተማሪኹ ከይዱ ነገር ደዐርዮ ዘዐሪ ሰብ ስለ ዝሰኣነ እግዚኣብሔር ንደቂ እስራኤል ከም ፈራሓት ገይሩ፣ ንደቂ እስራኤል ከም ድብድሉ ገይሩ፣ እቲ ታቦት ከም ድምረኽ ገይሩ ወሲዱ ኣብታ ነታ ምድሪ ብምሉእ ድገዝእ ዘሎ መንፈስ፣ ነታ ምድሪ ኩሉ ተቋጻጺሩ ዘሎ መንፈስ፣ ነታ ምድሪ ኩሉ ኣነ እየ ድብል ዘሎ መንፈስ ወሲዱ እቲ ታቦት ኣብኡ ኣእትይዎ። ኣለኹም ዶ ምሳይ? ብኸመይ ኣትዩ ተኢልኩምኒ፣ ዘራፍ እናበለ ኣይኮነን፣ ተማሪኹ። መን? ታቦት እግዚኣብሔር። እንታይ ማለት እዩ? ቃል ኣምላኽ ተማሪኹ ኣትዩ እዩ ድብለካ ዘሎ። ምስ ኣእተውዎ ዳጎን ከዓ ነዛ ምልእቲ ምድሪ ሓያል ኢሉ ደመሓዳድር መንፈስ እዩ። ስለዚ ክልቲኦም ኣምላኽ እዮም እሞ፣ እቲ ሓደ ካብቲ ሓደ ይበልጽን እዩ እሞ፣ እዚኦም ኣምላኽ እዮም፣ እዚኦም ክልቲኦም ሓያላት እዮም፣ ደሓን ክልቲኦም የመሓዳድሩ ኢሎም ድዮም ኣይፈልጥን፣ ግን ኣብቲ ዋና ኣምላኽ ዝበሃል ዳጎን ወሲዶም ኣብቲ ናቱ ገዛ ኮፍ ኣቢሎሞ ከይዶም። እሽዑ ኩለን ሰብ ምስ ከዳ፣ በሊ ተማረኽኩ፣ ፈራሕ መሲልኪ ከይኮን ኢሉ ትንክፍ ኣቢልዎ። ኣታ እስኪ ትንክፍ ኣቢልዎ በሉ። እግዚኣብሔር ንእሽተይ ትንክፍ ደብለካ። ማጋ ሱራካ። በቃ ትንክፍ ኣቢልዎ። ኩሎም ዓጽዮም ምስ ኸዱ፣ በቃ ፊት ንፊት ገይሮም፣ ገለ ገይሮም፣ ዳጎን ኣለኺ ዲኺ ኢሉ ትንክፍ ምስ ኣበሎ፣ ዋዕ፣ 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 ዋዕ ኢሉ በቃ ብትንትን እግሩ ናብዚ፣ ገሊኡ ናብዚ፣ ገሊኡ ናብዚ ምስ መጹ፣ እታ ታቦት በቃ ደው ኢሉ ኣይዛረብ፣ ኣይጋገ፣ ገለ ኣይብል፣ ግን ሰማይ ምድሪ ፈጠረ ቃል ኣብሉ። መጺኦም በቃ ግራ ኣትይዎ። ኦኬ ኢሎም ከም ብሓድሽ ኣመዓራርዮም፣ ሰሪሖም፣ ገለ ገይሮም፣ ጽቡቕ ኮፍ ኣቢሎም። እንታይ ደይርዳእ ህዝቢ? እስኪ ሓንሳብ እንታይ ደይርዳእ ህዝቢ እስኪ በሉ። ከምኡ እዩ ድብል፣ ነዚ ጴንጤ እውን እግዚኣብሔር ከምኡ እዩ ድብል። ጸጥ ዝበለ እዩ ድመስለካ ዘሎ፣ ምሽ? እግዚኣብሔር እንታይ ደይርዳእ ህዝቢ እዩ ኢሉ፣ በሉ ሕጂ ክርድኦም ኣለዎ ኢሉ፣ ቁሩብ ውስኽ ኣቢሉ ሓይሊ ማለት እዩ። ምስ ኣበሎ በኢየሱስ ስም መንፈስ ይጥርኹም ኣቱም ሰባት። እሽዑ ሓደ እግሩ፣ ገለ እግሩ፣ ገለ ደይኮነ፣ ካብ ላዕሊ እስካብ ታሕቲ ከም ሓሙኽሽቲ ድዋዕ ዋዕ ዋዕ ምስ በለ ከዐርይዎ ብዘይክእሉ መገዲ መጺኦም ምስ ረኣይዎ፣ ወይለይ፣ ናትማረኸ ድምርኽ ደሎ እዩ። እወ ኣሎ። ትሕት ኢሉ ኣቱም ሰባት ሰብ ልዕል ደበለ ጎይታ እዚ በይኑ እዩ። ትሑት መሲሉ ብዙሓት ሓያላት ደምፀ እዚ ጎይታ እዚ። ሰብ መሲሉ ሰብ ዝገበረ እዚ ጎይታ እዚ። ባርያ መሲሉ ኣታ ሰብ ናይ ባርነት መንፈስ ካባይ ካባኻ ዘልዐለ እዚ ጎይታ እዚ። ድኻ መሲሉ ኣታ ሰብ ካብ ዘመናት ናይ ድኽነት ባርያ ሓራ ደውፀካ እዚ ጎይታ እዚ። ከም ሓጢኣተኛ ኮይኑ ተሰቀለ መሲሉ ማንም ክሰብሮ ዘይክእል ናይ ሓጢኣት መርገም ስር መሰረቱ ድነቀለ እዚ ጎይታ እዚ እዩ። ገርህን የዋህን መሲሉ ናብ ሲኦል ዝኸድ ዘሎ መሲሉ ኣታ ሰብ ናይ ሲኦል ታሪኽ ኣጽዩ፣ ናይ ሲኦል ሂስትሪ ደፊኑ፣ ናይ ሲኦል ሓይሊ ቀቲሉ፣ ኩሉ ነገር ኣቢሉ ታሪኽ ዘይብሉ ዝገደፈ ህይወት ዝሃበና እዚ ጎይታ እዚ እዩ። ኣካይዳኡ ግን ፍልይ ይብል እዩ። ስለዚ ተኸዱ ክዕረይ ኣይክእልን እዩ። እስኪ ጥቓኹም ዘሎ ሰብ ዋላ ብፈተና ናኸድካ ጸላኢኻ ክዕረይ ብዘይክእል መንገዲ ሓይሊ ይህበካ በልዎ። ንገርዎ። ኣታ ኣለኹም ዶ ብሩኻት? ዋላ ነገርካ እናተማረኸ እናመሰለካ፣ ነገርካ እናተገዝአ እናመሰለካ፣ ነገርካ እናተበላሸወ እናመሰለካ፣ እቲ ኪዳን ምሳኻ ዝኣተወ እግዚኣብሔር ግን ነገር ዳ ይበላሸው ኣሎ እምበር እስኻ ኣይትበላሸይን ኢኻ። ስለዚ ዋዕዋዕ ኣቢልዎ፣ በቃ እዚ ንመጀመርያ ግዜ ኣብ ታሪኽ ተማረኸ ድማርኽ በይኑ ታቦት ኣሎ። ኩላ ተማረኸት መሳርያ ረኪባ እያ ትነብር። ተማሪኹ ድማረኸ ጎይታና ጥራይ እዩ። እስኪ ኣሜን በሉ ሓንሳብ። እስኪ ምሳይ ኢድኩም ላዕሊ ብልዑ እሞ፣ ዋላ ድኹም መሲሉ ዋላ ተትረአየ እስኪ በሉ። ኣህዛብ ኣበይ ኣሎ ኣምላኽካ ተበሉ፣ ዋጭ ዋጭ ዋላ ተበሉ፣ ዋጭ ዋጭቶም እስካብ ድውድው ደኣ እምበር፣ ኣብታ እዚ ኢየሱስ እዚ ኣሎ፣ ኣታ እዚ ኢየሱስ እዚ ኣሎ፣ ኣታ እዚ በዓል ታሪኽ ኣሎ፣ ኣታ ኣሎ በኢየሱስ ስም። ኣርጊጸ ነግረካ ኣለኹ ኣሎ። ነገር ከዕገርግር ክኽእል እዩ ብቕድሜኻ። ነገር ኣታ ሰብ ብዙሕ ዝሓየለ ክመስል ክኽእል እዩ ኣብ ቅድሜኻ። ተስፋ ዘቑረጸካ ክመስል እዩ ቅድሜኻ። ግን ኣነ ነግረካ ኣለኹ፣ እግዚኣብሔር ግን ኣሎ። ስለዚ ብኦም በቃ ኦልሬዲ ተማረኸ እዩ። እሱ ከዓ እኳ እንዶ ክምረኽ ኣፍ ደገን መገድን ኣቶም ሰባት ገለ ነገር ድደሊ፣ ነገር ጥራይ ድደሊ። ስለዚ ብኸምዚ መገዲ ኣብኡ ቢሉ ኣሎ። ኣብዚ ግን ድገርመካ እዩ። ብባርያኡ እዩ። እስኪ ሓንሳብ ብባርያኡ እዩ በሉ። ስለዚ እዚ ሰብ እዚ ክኸድ ከሎ ብምሉኡ ናይ ቤተ መቅደስ ንብረት ኩሉ ተማሪኹ እዩ ምስ ደቂ እስራኤል ኸይዱ። ተማሪኹ ክኸድ ከሎ ዳንኤል ኦልሬዲ ምስ ናይ እግዚኣብሔር ነገር ተማሪኹ ምስ ከደ ተመሪጾም እቶም ሰለስተ ምዕራፍ 1 እየ ነግረኩም ዘለኹ። ኣብቲ ንጉስ ቤት ንጉስ ቋንቋ ክመሃሩ ናይ ከለዳውያን፣ እቲ ናይ ከለዳውያን ጥበብ ክመሃሩ፣ ኣብኡ እውን ሓለፍቲ ክገብርዎ ምስ መረጽዎም ዳንኤል ካብቲ ኣዝዩ ንልቡ ድሐረኖን ነቲ ንውሽጡ ደጉሀዮ ነገር እንታይ እዩ ተኢልኩምኒ? ንሱስ ከም ሰብ ይማረኽ፣ ንሱስ ዋላ ብድኻሙ ይማረኽ፣ ንሱስ ከም ሓደ እስራኤላዊ ኣታ ሰብ ብምኽንያት ይማረኽ። እቲ እግዚኣብሔር ድምለኸሉ፣ እቲ እግዚኣብሔር ብዙሕ ነገራት ዝረኣየሉ ነገር ግን ምስኡ ተማሪኹ ኣብቲ ቤት ጣኦት፣ ኣብቲ ቤት ንጉስ፣ ኣብቲ ግምጃ ቤት ተቐሚጡ እቶም ንጣኦትን ነቲ ንጉስ ደምልኹ ሰባት በቲ ናይ እግዚኣብሔር ነገር ክበልዑን ክሰትዩን ምስ ረኣየ ርእሱ በዚ ነገር እዚ ንኸየሕስር ሓረነ እዩ። እስኪ ሓንሳብ ሓረነ በሉ። ሓረነ። ካብዚ ሓዙ ሕጂ ታሪክ። ካብኡ እንታይ ኢልዎም? ንሕና ክንመሃር ጸገም የብልና። ናብቲ ሽመት ክንመጽእ እውን ጸገም የብልና። ኣምላኽ መንገዲ ኣለዎ። ኣብ ናይ እግዚኣብሔር ነገር ግን ቀልዲ ዝበሃል የለን። ኣብቲ ንኹሉ ዝገዝእ ናይ እግዚኣብሔር ነገር ግና መገዲ ስለ ዘለዎ እግዚኣብሔር ብምንም ተኣምር በቲ ንጉስ ደዳለወ ብልዕን በቲ ንጉስ ደዳለወ መስተን ኣይንበልዕን ኣይንሰቲን። እዚ ክቡር ነገር እዚ ናይ እግዚኣብሔር ነገር ርኢናሉ ኢና። ብኸምዚ ነገር ኣይንጻወትን ኢና እሞ ንዓና ማይን ድኾነ በቃ ጥራጥሬ ጥራይ ኣብልዐና። ብድሕሪኡ እቲ ንጉስ ድሕሪ 3 ዓመት ናይ ኩላትና ክርኢ ክመጽእ ከሎ ዘያጉድል ኣምላኽ ኣለና፣ ዘያድክም ኣምላኽ ኣለና። ማይ ሰቲና ብጥዕና ንነብር ኢና፣ ማይ ሰቲና ህያዋን ክንኸውን ኢና፣ ማይ ሰቲና ኣቱም ሰባት ብጥሜት ኣይክንመውትን ኢና። ማይ ኣስትዩ ብህይወት ዘምልኽ ኣምላኽ ኣለና። ይረዳእኩም ሕጂ? ናይ ናብራ ፍልልይ የለን ማለት እዩ። ናይ መንፈስ ፍልልይ እዩ ዘሎ። ናይ ጽቡቕ ብልዕን ሕማቕ ብልዕን ፍልልይ የለን ማለት እዩ። መንፈስ ጥራይ ምልኣኽ። ኣሜን ዶ ብሩኻት? እዚ ናይ ካናዳ ማክዶናልድ ወዲ ማክዶናልድ ገጽካ ጥራይ ብልጭልጭ ደብል። መንፈስካ ብልጭልጭ ደብል ግን ኣታ ፈራሓ እግዚኣብሔር ጥራይ። ኣታ ክብሪ እግዚኣብሔር ጥራይ። ሞጎስ ድገርመኩም ካብ እቲ ጽቡቕ ብልዒ እናበልዐ ናይ ጻወታ ህይወት ዝነብር ሰብ ዋላ ሓንቲ ከይበልዐ ኣብ ቤት ማእሰርቲ ኮይኑ ኣምላኽ ድብል ሰብ ኣብ ውሽጡ ደሎ ሞጎስ፣ ኣብ ውሽጡ ደሎ ክብሪ፣ ኣብ ውሽጡ ደሎ ሓይሊ፣ ዓለም ድግልብጥ ነገር ኣብኡ። ሓደ ግዜ ንብራዚል ከይዱ ቲቢ ጆሽዋ ምስ ረኣይዎ፣ ትፈልጥዎ ኢኹም ናይጀርያውያን። ቃና ጽቡቕ እዩ፣ ከምዚ ድፍጥጥ ዝበለ እዩ፣ ገለ ኩሉ ነገር። ኤኒወይ፣ ብደገ ዓለም ክረኣዩ ከሎ እዞም ኣፍሪካ ጉሬላ ዝበሃሉ ንዓና እዩ ተዋሂቡ። ሓደ እንግሊዛዊ ከይዱ ነይሩ፣ ባይ ዘ ወይ፣ ኣብኡ ክቐትሎ ብገመድ ምስ ከደ ኣውፂእዎ ማለት እዩ እቲ መንፈስ። ንዑ ክቀትል ኮይኑ። እንታይ ኮይንካ ክትቀትለኒ መፂኻ ምስ በልዎ፣ ኣምላኽ ክንደይ ፅቡቕ ሰብ ከሎ፣ ክንደይ ፃዕዳ ከሎሲ ከመይ ገይሩ ብጉሬላ ክጥቀም ኢለ ሓሪቐ እየ መፂአ ክቀትለካ ኢልዎ። ተገዲሽካ በልዎ፣ ጣኹም ዘሎ ሰብ። ሕጂ ናብ በዓል ሜክሲኮ፣ ናብ በዓል ብራዚል ክኸድ ከሎ፣ ሰብ ስልጣኖም የለ፣ ጀነራላቶም የለ፣ ህዝቦም የለ፣ ገለኦም የለ፣ ኩላ እያ ዘፍ፣ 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 ዘፍ ትብል። ካብቲ ኣብኦም ዘሎ ነገር ኣብኡ ዘሎ መልክዕ ይበልጽ፣ ኣብኡ ዘሎ ውበት ይበልጽ፣ ኣብኡ ዘሎ ክብሪ ይበልጽ። ንኹላ ሰብ ስልጣናት፣ ንኹላ ህዝቢ፣ ንኹላ ዓለም እስኪ ኣሜን በሉ። እስኪ ጽባቐ ይበሉ ሓንሳብ። ኣምላኸይ። ማጋሱራ ክላባ። ኣሜን። ኣንታ ኣምላኸይ። ኣሜን። ዓለም ብምልኣ እዩ ድድሕሪኣ ድኽዳ ነይሩ። ንዕኡ ክርእዩ ክንደይ ነገስታት እዮም ናብ ናይጀርያ ከይዶም። በቃ እንታይ ስሒብዎም እንተኢልክኒ ኣምላኹ። እስኪ ሓንሳብ ኣምላኹ በሉ። ስለዚ እዚ ዳንኤል እዚ ደሓን ጸገም የለን። መልክዕ ድዩ ደልዩ ንጉስ? ናይ ደገ ስጋ ድዩ ደልዩ? ጽቡቓት ሰባት ኣብ ቅድሚኡ ክረኣዩ ድዩ ደልዩ? እዚ ኣምላኽ እዚ ካብቶም በሊዖም ሰትዮም ጽቡቕ እቲ ንጉስ ድርእዮም፣ ንሕና ማይን ቆሎን በሊዕና ናትና ጽባቐ ክርኢ ከሎ እሽዑ ልቡ ፍስስ ትብል እያ። ኣታ እስከ ኣሜን። ድሕሪ እኳ ደኣ 10 መዓልቲ ፈትነና ኢሉ። 10 መዓልቲ ቆሎስ እንታይ እያ ትገብር? በቃ ግን መንፈሱ በቃ እታ ተረድኦ ሰብ እዩ። ይረዳእ ካብዚ ምድሪ። ውበት የሆነ ጌታ፣ መልክ የሆነ ጌታ፣ ጸጋ የሆነ ጌታ፣ ታሪክ የሆነ ጌታ። ሓደራኹም ኣብ ካናዳ መጺኹም ናይ ቀልዲ ናብራ ከይትነብሩ፣ ናይ ዕሽነት ናብራ ከይትነብሩ። ብሞርጌጅኩምን ብገንዘብኩምን ብገለ ማክዶናልድ፣ ወዲ ማክዶናልድ እዚ ኣርቲፊሻል ዝኾነ ምግቢ ከይትምከሉ። ውበታችሁ እግዚኣብሔር ውደዱት። መልክዕኩም ዝኾነ ጎይታ ኣፍቅርዎ። ኣነ ናይ ብሓቂ ይነግረኩም ዘለኹ። ንዕኡ ጥራይ ሃረር በልዎ። ብዕኡ ጥራይ ተመከሑ። ብኡ ጥራይ ልብኹም ባህ ይበሎ። ድጎድለኩም ነገር የለን። ስለዚ ሰብኣይ እዚ ኖርማል 10 መዓልቲ ተኣኽለና ኢሉ። በቃ ድለመደ መንፈስ ኣለዎ። ምክንያቱ እንታይ እዩ? ኦልሬዲ ናይ ኣማልኽቲ መንፈስ ኣለዎ። እንታይ ማለት እዩ? ካብ መጀመርያኡ እውን ናይዚ ሰብ እዚ ታሪክ እንድሕር ርኢኹሞ መንፈሱ ፍልይ ዝበለ መንፈስ እዩ። እታ ሰብ ስለዚ በቃ ምስ በልዎ ድሕሪ 10 መዓልቲ ምስ ረኣይዎ ካብቶም ስብሕን ወዲ ሰብሕን ብናይ እግዚኣብሔር ነገር ዝበልዑ ሰባት እዞም ቆሎ ዝበልዑ እዚኦም ጸቢቖም ስለ ተረኣዩ ኣብዚ ጀሚርዎ ኦልሬዲ። ኣሜን። ካብኡ ናብ ምዕራፍ 2 ከይዱ ሓሊፍዋ። እስኪ ክነግረኩም። ይሰብኽ ኣለኹ ባይዘው። እስኪ ፓስተር ይሰብኽ ኣለኹ? ይሰብኽ ኣለኻ። እንታይ ይሰብኽ ኣለኹ ትፈልጥ ዲኻ? ካናዳ ኮይንኻ ቦንጆ ቦንጆ ናብራ ግደፎ። ካልእ ክብሪ ግደፎ። እዚ ዘይጠቅም ህይወት ግደፎ። ኣብ ምድረ በዳ ህይወት ዝኾነካ ኣምላኽ፣ ኣብ ምድረ በዳ መድሓኒት ዝኾነካ ኣምላኽ፣ ምሳኻ ኪዳን ዝኣምለኸ ኣምላኽ፣ ኣታ ሰብ መስክረሉ፣ ኣብ ጽቡቕ ምድሪ መስክረሉ፣ ኣብ ሰናይ ዝመስል ምድሪ መስክረሉ፣ ኣብ ትመሃረሉ ምድሪ መስክረሉ፣ ገዛ ኣብ ትገዝኣሉ ምድሪ መስክረሉ፣ ህይወትካ ዝኾነ እግዚኣብሔር ኣርእዮ። ሰንደቕ ዕላማይ እግዚኣብሔር ኣብዛ ምድሪ እስኪ በሉ። ሰንደቕ ዕላማይ እግዚኣብሔር። ናብራይ እግዚኣብሔር። ናብራይ እግዚኣብሔር። ኣምልኾይ እግዚኣብሔር። ኣምልኾይ እግዚኣብሔር። ሓይለይ እግዚኣብሔር። ሓይለይ እግዚኣብሔር። ፍቕረይ እግዚኣብሔር። የስ። ቤተይ እግዚኣብሔር። ደገ እግዚኣብሔር። ኩለንተናይ እግዚኣብሔር። ስለዚ ሰብዚ ናብ ቤተ መንግስቲ ተሸይሙ እዩ። ሓደ ስደተኛ እዩ ከቢሩ። ይረዳኹም። ተማረኸ ሰብ እዩ ናብ ቤተ መንግስቲ መጺኡ ዘሎ። ተማረኸ ሰብ እዩ ኣብ ቤተ መንግስቲ ኣብ ፈርዖን ዓለም ሙሉእ ኣብ ድመርሕ ኣብ ናብኮደናጸር ሽመት መጺኡ ዘሎ። ኣብኡ በቃ ለመጥመጥ ክብል ኢኻ ትጽበዮ። ለመጥ ሽኑ ይዓኺ። ኣታ ኣለኻ ዶ? ውሽጠይ ኮይ በቃ ገለ ደኣ ትወልዶ። ብዙሕ ለመጥመጥ ድብል ኣማኒ ስለ ድርኢ ኣብዚ ምድሪ። ኖ! ምርኮኛ ሰብ ደኽብር ንጉስ ኣይኮነን። ትማረኸ ሰብ ሰብ ንገብር ንጉስ ኣይኮነን። ንምርኮኛ ይምሃር ኢሉ ኣዋጅ ደውፅእ ንጉስ ኣይኮነን። እግዚኣብሔር ጉዳይ ኣለዎ። ኣሜን። ዘራፍ! ኣሜን። በቃ መንፈስኩም ከተስእኩ ዕድል። ሕጂ እንታይ ኢልዎ? ኣብ ናይ እግዚኣብሔር ነገር ኣይትምፀኒ። ኣብቲ ንጉስ ተመሪፁ ከሎ እኮ እዩ፣ ኣብቲ ናብ ስልጣን መፂኡ ከሎ እኮ እዩ፣ ናይ ትምህርቲ ዕድል ተኸፊትሉ እኮ እዩ። ድሕሪኡ በዚኣ ሓሊፍዋ። ጸኒሑ ኸዓ እቲ ንጉስ በቃ ኩሉ ግዜ ኣሸጋሪ ንጉስ እዩ። ኣብ ዓለም ደሎ ኩሉ ህዝቢ በቲ ናቱ ምስሊ፣ ምዕራፍ 2 3 እንድሕር ርኢኹሞ፣ ናቱ ምስሊ ኣቐሚጡ፣ ንዚ ደይሰግድ፣ ንዚ ደየምልኽ ከዓ እዩ። እዞም ሰለስተ ሰባት እዚኦም ደው፣ እስኪ ሓንሳብ ደው በሉ። ደው። ኣብዛ ምድሪ እስኪ በሉ ሓንሳብ። ኣብዛ ምድሪ ንኽፉእ ከየምለኽኩ፣ ንኽፉእ ከየምለኽኩ፣ ንኽፉእ ከይተገዛእኹ፣ ንኽፉእ ከይተገዛእኹ፣ ነቲ ክፉእ መንፈስ ርእሰይ ከይሃብኩ፣ ነቲ ክፉእ መንፈስ ርእሰይ ከይተመሳሰልኩ፣ ከይተመሳሰልኩ፣ ነዚ ኣምላኸይ፣ ነዚ ኣምላኸይ፣ ምድረ በዳ ደስከረኒ፣ ምድረ በዳ ደስከረኒ፣ ቁልዕነተይ ደሓዞ፣ ዘመነይ ደሓዞ፣ ኣሜን። በይኑ ዝረድአኒ፣ ኣሜን። ካልእ ፈታዊ ደይብለይ፣ ኣብ ምድረ በዳ እሱ፣ ኣብ ጽቡቕ ምድሪ እሱ፣ ኣብ ውድቀት ንሱ፣ ኣሜን። ኣብ ዕቤት ንሱ፣ ሰብ ከፍቅረካ ከሎ ንሱ፣ ሰብ ክጸለካ ከሎ ንሱ፣ ዘይቀያየር በይኑ፣ ንዚ ኢየሱስ ዝደው። ኣታ ንዚ ኢየሱስ ዝደው። ኣሜን። ብኣምልኾ ደው። ኣሜን። ብህይወት ደው። ኣታ በኢየሱስ ደው። ሰብቲ ሕጂ ከዓ ናብኡ መፂኡ ሲ፣ ዋ፣ ምስሊ ናይቲ ንጉስ ገና እያ ኣይተምሃረ ኣይመስለኒ። ኣብቲ እኮ ርኢናዮ ኢና ኢሉ በቃ። ደው ክልኡ ሰለስቲኦም። በቃ ደው፣ ዓለም ብምልኣት ትሰግድ፣ ዓለም ብምልኣት ትንብርከኽ። በቃ ብብትናታ መንገዲ ክትኸድ ከላ ደው፣ እስከ ሓንሳብ ደው በሉ። እስከ ኣባይ ዘሎ ጸጋ በሉ። ኣባይ ዘሎ ጸጋ። ሓጢኣት ዘያግብር፣ ዓመጻ ዘያግብር፣ ክፍኣት ዘያግብር፣ ኣብ ምድሪ ካናዳ ብጽድቂ ደው፣ ብህይወት ደው፣ ብዝማሬ ደው፣ ብኣምልኾ ደው፣ ኣብ ቦታይ ደው፣ ኣብታ ክብረይ ደው፣ ዘይጠፍእ ሓዊ ሒዘ ክቕጽል ገለ። እንዴ! ድገርመኩም፣ ሓደ ዓዲ ካብ ሓደ ዓዲ መንፈሳውነትካ ደጥፍእ፣ መንፈሳውነትካ ድውስኽ ዓዲ የለን። ልቢ ጥራይ እዩ ድወርድን ድድይብን። ልበይ ከዓ ኣይወርድን። እስኪ ልበይ ኣይወርድን በሉ። ልበይ ኣይወርድን። ከየት ይወርዳል ከጌታ ውጭ? በቃ እዚ ኢየሱስ እዚ ትቀልዳለህ እንዴ? ስለዚ ሰብዚ ምስ ረኣይዎ ብምልአን በቃ ተጎንቢሐን ክኸዳ ከለዋ ደው ኢሎም ረኣዮም። ሕጂ ከዓ እዞም ሰለስተ እዚኦም ኣይሰግዱን እዮም። በቃ ናብ ሓዊ ይእተው ኢሉ ኣወጁ። ከድሕነና እዩ ኣምላኽና። እስኪ ሓንሳብ ኢድኩም ላዕሊ ዘርጉ። ኣብዛ ምድሪ መገዲ ምድሓነይ ይበሉ እስኪ። ንሰብ ኩሉ ብዝናወጾ መገዲ፣ ኣብ ነውፂ ውሽጢ መገዲ ምድሓነይ፣ ኣብ ነውፂ ኩሉ መገዲ ምድሓነይ፣ ኣብ ኣምላኸይ ደው ኢለ፣ ኣብ ኣምላኸይ ደው ኢለ፣ ኣምላኸይ መድሓኒ ክብል ከለኹ እየ። ኣምላኸይ መድሓኒ ክብል ከለኹ። የማንን ጸጋምን ገዲፈ፣ የማንን ጸጋምን ገዲፈ፣ እግዚኣብሔር መድሓኒየይ እዩ፣ እግዚኣብሔር ሓይለይ እዩ፣ እግዚኣብሔር ጉልበተይ እዩ። ካልእ ዝጥምቶ የብለይ፣ ካልእ ዝሓስቦ የብለይ። ምስኡ ዝኣትዎ ሓዊ ማይ፣ ምስኡ ዝኣትዎ ማዕበል፣ ኣታ ሰብ መስገሪ፣ ምስኡ ዝኣትዎ ነውፂ፣ ፍጹም ሰላም፣ ምስ ኣምላኸይ ዝኣትዎ ዘበለ ጸጥ ይብል በኢየሱስ ስም። ጸጥ ይብል በኢየሱስ ስም። ኣብ ናብራኹም ጸጥ፣ ኣብ ህይወትኩም ጸጥ፣ ኣብ መንገድኹም ጸጥ፣ ኣብ ኣገልግሎትኩም ጸጥ፣ ኣብ ጉዕዞኹም ጸጥ፣ ኣብ ደቅኹም ጸጥ፣ ኣብ ህይወትኩም ጸጥ። ነገር ይመጽእ ወይ ይመጽእ፣ ግን ጸጥ። ኣይትናወጡ። ስለዚ ዳንኤል እንታይ ኢልዎ? ችግር የለን እኳ ናይ ሸውዓተ ዕፅፊ ወሰኹ ምስ በለ ደሓን እዩ። በቃ ንእሽተይ ሓውን ዓብዪ ሓውን ዝበሃል የለን። እስኪ ጥቓኹም ዘሎ ሰብ ንስኻ ኢኻ ተጋንን ዘለኻ እምበር ንእሽተይ ፈተና ዓብዪ ፈተና ዝበሃል የለን በልዎ፣ ንገርዎ። ኣታጋንን፣ በቃ ኣይተዕብዮ። በቃ እስኪ ኣይተዕብዮ በሉለይ፣ በሉለይ፣ ኣቱም ሰባት ንገሩ። ኣቤት ናተይ ነገር፣ ኣቤት ናተይ ነገር፣ ኣይተዕብዮ። ዓብዪ ችግር ዝበሃል የለን፣ ዓብዪ ኣምላኽ ጥራይ እዩ ዘሎ። ኣሜን። ዓብዪ ፈተና ዝበሃል የለን፣ ዓብዪ ኢየሱስ ጥራይ እዩ ዘሎ። ኣሜን። ኣታ ሰብ ኣይተዕብዮ። ንኣምላኽ HIV ጉንፋዕን ሓደ እዩ። ኣብዚ ኢኻ ተዕብዮ ዘለኻ። እስኪ ትልቅ እግዚአብሔር እንጂ ትልቅ እግዚአብሔር እንጂ ትልቅ ችግር አላውቅም። አሜን። እቲ መዝሙር ስራ ወንድሜ። እሰራታለሁ። ይግባ በኢየሱስ ስም ይምጣልኝ። አሜን። ይምፀልኩም እኳ እየ። አሜን። በቃ ስለዚ ሸውዓተ ዕፅፊ ምስ በለ ወይ ዘሳስማይ ዓሻ ድያ? ሓዊ ሓዊ እዩ። ችግር ችግር እዩ። ያ። ብክርቢት እንድሕር ንእሽተይ እኮ ሰብ ኣቃፂልኩሞ ንዓበየት ንዓበየት እኮ ተቃፅለ እያ። ስለዚ ኣትዩ ምስ ኣተየ ፅቡቕ ድቃስ፣ ፅቡቕ ዕረፍቲ፣ ፅቡቕ ኩሉ ምስ ኮነሉ ወፂኡ። ግን ደይዓርፍ ንጉስ እዩ። ኣብ መወዳእታ እንደገና ናብ ምዕራፍ 6 እየ ዝመፅእ ዘሎ። እንታይ ኢሉ ኣውጁ? ኣነ ሓያል ንጉስ እየ፣ ዓለም ብምሉእ ድገዝእ እየ፣ ኩሉ ኣብ 120 ደሎ ሃገር ኩሉ ንጉስ እናተብሀ ናባይ ይኣውጅ፣ ናባይ ይዘምር፣ ናባይ የምልኽ፣ ናባይ ኩሉ ገጹ። ዳንኤል ከዓ ኖ፣ እስከ ሓንሳብ ኖ እበሉ። መንፈሰይ እስኪ በሉ ሓንሳብ ሰብ። መንፈሰይ። ንሕማም ኖ። ንሕማም ኖ። ንሓጢኣት ኖ። ንሓጢኣት ኖ። ንመርገም ኖ። ንመርገም ኖ። ንውድቀት ኖ። ንውድቀት ኖ። ንሓዘን ኖ። ሓዘን ኖ። ኖ ዝብል መንፈስ እዩ ተዋሂብኒ። ጸጋ ማለት ዘይግዛእ ክንብል ከለና ኖ ጠብካሾ እዩ ትብሎ። ኖ እንድሕር ዘይብልካ ውሽጥኻ እግዚኣብሔር ምስክረይ ጸጋ ወለካ። ኣብ ገለ ነገር ገለ ነገር ትብል ኣለኻ። ኖ በቃ ጨካኝ መንፈስ ዘለዎ ሰብ። ሃሌሉያ! እሽዑ ሃሌሉያ! በቃ እዚኦም በቲ ብምግቢ ሞኪርና ጸቢቖም፣ በዚ ብሓዊ ሞኪርና ካብቲ ሓዊ ወፂኦም። ሕጂ ንዚኦም ደሎ መምረፂ ሰብ ደይምሕሩ ኣንበሳ ኣለዉ። እስካብ ሕጂ ናብኦም ዝኣተወ ኩሉ ኣዕፅምቶም የለ፣ ገሊኦም የለ እዩ ዝበልዕ። በቃ ናብቶም ኣንበሳ። ብምግቢ ተፈቲኑ፣ ብሓዊ ተፈቲኑ፣ ሕጂ ብተረፈ ብኣንበሳ እዩ። ሰይጣን ናይ መወዳእታ እንዳ ኣንበሳ እንዲ ዝበሃል ሓቂ። እስኪ ብጣዕሚ ዘሎ ሰብ ሕጂ ከዓ እስኪ ሓንሳብ ኢድኩም ላዕሊ ዘርቡ። መፅሓፍ ከም ዝብሎ እስኪ በሉ። መፅሓፍ ከም ዝብሎ ጸላኢ ጸላኢ ሰይጣን ሰይጣን ክበልዕ እንድሕር ደልዩ ክበልዕ እንተደልዩ ከም ደርሆ ኣይኮነን ቁቁዕ ትድብል ወይ ከም በጊዕ ኣይብልን። እናበለ ከም ኣንበሳ ኣብ ዙርያኻ ኣቤት ክኸብድ ችግርካ፣ ኣቤት ክኸብድ ናብራኻ፣ ኣቤት ናትካ ነገር እናበለ ከም ኣንበሳ እዩ ድጓዝም እምበር ኣታ ሰብ ቁቁዕ እናበለ ኣይመፅእን እዩ። ዓሻ ኣይትኹን። ከምዚ ነፋዕ ጥራይ ይመፅእ እዩ። ነገርካ ኣኽብድ ኣቢልዎ እዩ ዝመፅእ። ኣለኻ? በቃ፣ ኣፀልምት ኣቢልዎ እዩ ዝመፅእ። ክመፅእ ከሎ ኣብ ዙርያኹም ከም ደወል ኣንበሳ ይጓዝም ኣሎ እዩ ድብል ኣሎ እምበር፣ ከም ደርሆ ቁቁዕ ይብል ኣሎ፣ ወይ ከም በጊዕ በዓዕ ይብል ኣሎ፣ ወይ ከም ገለ፣ በቃ፣ ከም ንእሽቶ ኣይኮነ ይብል ኣሎ። እንታይ ምጉዛም ኣድልይዎ ተይልኩምኒ፣ በቃ፣ ከኽብደልካ፣ በቃ፣ ከፈራርሐካ፣ በቃ፣ ነገር ኩሉ መዕፀዊ ፈፂሙ ክገብረሉ፣ በቃ፣ መፍትሒ ከም ዘይብሉ ከረድአካ ይደሊ። ኣእምሮኻ ንዕኡ ክግዛእ ስለ ዝደሊ ብኸምኡ እዩ ድመፅእ። ስለዚ ናይዚኦም መወዳእታ በቃ ኣብቶም ዝጓዝሙ ኣንበሳ እዩ ምስ በልዎ፣ ኣብ ውሽጦም ዘሎ ኣንበሳ ከዓ ነዞም ኣንበሳ ከም ደርሆ እዩ ድህቦም። እስካብ ኣሜን። ኣሜን። ልክዕ ናብኡ ምስ ደረይዎ መሳኪን ቅድሚኡ ክሓስቦ ከለኹ ኣነ በዚ ብዚ ገይሮሞም እዮም፣ በዚ ብዚ ገይሮሞም እዮም፣ በዚ ብዚ ገይሮሞም እዮም። ናይ ድቃስ ሰዓት ኣይነበሮም። ኣብኣ ግን ናይ ድቃስ ሰዓት ረኺቦም ነቶም ኣንበሳ ተተርኢሶም ሙሉእ ለይቲ ክሕርንኹ ሓዲሮም። ሓቀኛ ኣማኒ ድብሎ፣ ሓቀኛ ኣማኒ ድብሎ፣ ብፍላይ ከዓ ንሓበሻ እፈትወኩም እየ፣ የፍቅረኩም እየ፣ ግን ሓበሻ ኣይኣምንን እየ። ንጎይታ ጥራይ እየ። ኩሉ ግዜ እየ ነግረኩም፣ ኣይኣምንን እየ። እግዚኣብሔር ምስክር እዩ። ክልተ መገዲ ድኸድ ፍጡር ስለ ዝኾነ ካባይ ጀሚሩ ማለት እዩ። ከምዚ ኣበይ ኢኻ ትኣምኖ ተይልኩምኒ ኣብ ፈተና ሰዓት። እስኪ ኣብ ጥቓኹም ዘሎ ሰብ ኣነ እውን ኣብ ፈተና ሰዓት እየ ድኣምነካ በሉ። ንገሩ። እስካብ ሽዑ ኩሉ ጽቡቕ፣ ኩሉ ሰናይ እዩ። ኣብ ፈተና ሰዓት ደው ድብል፣ ኣብ ፈተና ሰዓት ተፈቲኑ ድሓልፍ ሰብ እኳ እንዶ ኣነ መጽሓፍ ቅዱስ ብሩኽ እዩ ብያዕቆብ። ኣሜን። እስካብ ሽዑ፣ በቃ ከምዚ ኣይትፈልጦን ኢኻ። ኣለኹም ዶ? እ? የስ። ኣለኹም ዶ? እምነት ኣብ ፈተና እዩ እምነት። ህይወት ኣብ ፈተና እዩ ህይወት። ጸጋ ኣብ ፈተና እዩ ጸጋ። ኣታ ናብራ ኣብ ፈተና እዩ ናብራ። እንዴ፣ ትቀልድ ኣለ እንዴ? ኧረ በጃኻ ጥራይ። ኣታ ብዚኣ ዶ መዝሙር ክጅምር? ነዚ ኩሉ ዓመት ከይጀመረ። ደረጀ ኢልዎ። ፈተና ሳይመጣ ሁሉም ክርስቲያን ነው። ፈተና ሳይመጣ ሁሉም ክርስቲያን ነው። ፈተና ሲመጣ ባዕልኹም ወድኡ። ንምንታይ ከምኡ ትፈልጡ ዲኹም? ኩላ ቸርች በዚሓ ኣብ ኢትዮጵያ። ደርጊ ከዓ ምሕረት የብሉ፣ ምርሻን ጥራይ። ኩሎም እዞም ኣመንቲ ሒዝኩም ረሽንዎም እዩ። ኣብታ ቸርች ኣትዮሞም፣ ሓቀኛ ታሪኽ እየ ነግረኩም ዘለኹ። ኣትዮሞም ንኩሎም በሉ፣ ተጋጊና ኢና ዝመጻና፣ ድሕሪ ሕጂ ኣይንምልኽን ኢና፣ ኣይንመጽን ኢና ትብሉ፣ በዚ ትሰለፉ ኢልዎም። ፈጺምና ንስዕብ ኢና፣ ተረዲእና እዩ፣ ኣይንገድፎን ኢና ትብሉ ከዓ በዚ ምስ በሎም፣ ሒደት እዮም። በዓል ተስፋዬ ጋቢሶ፣ በዓል ደረጀ ገለ ሒደት፣ ሒደት። ዋላ ኣገልገልቲ፣ ዋላ ገለ ኩላ በዚ ተሰሊፋ። እና ምሕረት ይግበረልና። ኣይምጻእ ጥራይ። ነዚ ኣይኣምን ድብለኩም ዘለኹ። ሽዑ ክኸዱ ከለዉ ተረእይዎ ኩላ ህዝቢ የላን። ናብቲ መቕተልቲ እኮ እዮም ዝኸዱ ዘለዉ። ሽዑ መዝሙር መጺሉ። ሒደት ሰባት ምስ ረአየ፣ ፈተና ሳይመጣ ሁሉም ክርስቲያን ነው ክብል ጀሚሩ። እናዘመረ ከደ ኣሎ። እንታይ ማለት እዩ? ኩላ ክርስቲያን ኣበይ ነራ? እዛ ኩላ ትዝምር ደላ፣ እዛ ኩላ ዝነበረት ኣበይ ከይዳ ማለት እዩ? በዚ ከይዳ። ድሓር ነቲኦም በቲ ወሲዶም፣ ነዚኦም እስካ መወዳእታ ኣብቲ ቤት ማእሰርቲ ምስ ኣተዉ፣ እቲ ጀነራል መጺኡ። ኦልሬዲ ንሞት ተዳልዮም እዮም። በቃ ቆሪጽኩም ኢልዎም። እወ። እስኹም ንኣምላኽኩም ተኣመንኩም፣ ንመንግስትና እውን እሙናት ኢኹም። እቲኦም ግን ጠፍጥፍዎም። እስኪ ሓንሳብ በትሪ ዝበዝሐካ እስኪ በልዎ፣ እታ ክንደሎ ንገሩለይ። እግዚኣብሔር ማለት ኣጸቢቐ እየ ደትወልኩም ሎማዓንቲ። እናሰሓቅኩ ግን በትሪ ዝበዝሐካ እስኪ በሉለይ። ምእማን ምስ ኣጥፋእካ እዩ። ምኽንያት ኣይተብዝሕ፣ ፓስተር ኣይትበል፣ ቤተክርስትያን ኣይትበል፣ ክርስቶስ ኣይትበል፣ ገለ ኣይትበል። በትሪ እንድሕር በዝሐካ ኣሎ ኮይኑ፣ ኣታ ሰብ ኣብቲ መንፈስ ምድጋፍ ገዲፍካ ኣለኻ። ኣብ እምነት መንፈስ ደው ምባል ገዲፍካ ኣለኻ። ኣነ በትሪ ክበዝሐኒ ብምንም ተኣምር ኣይፈቕደሉን እየ። ንምንታይ? ቀልጢፈ ናብ ምእማነይ ክኣቱ እየ። እቲ ምእማን ነቲ በትሪ በትሪ። እስከ ኣሜን በል ሓንሳብ። ስለዚ ረእይዎ፣ መብዛሕትኡ ሰብ በትሪ ዝበዝሖ፣ በትሪ ክብለኩም ከለኹ ባዕልኹም ተርጉምዎ። ብዙሕ ብዙሕ እዩ በትሪ። እዚ ናይ ኣድጊ በትሪ ጥራይ ከይመስለኩም። መዓት ኣሎ በትሪ። በዚ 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 የናውፀካ። ግን ኣብ እምነት ደው ደይ ምባል ካብቲ መከራ ደይ ምውፃእካ ምብዛሕ ምኽንያት እዩ ዝኸውን። ስለዚ ረእይዎ፣ ደው ምስ በሉ፣ ሽዑ ናብቲ ሓዊ ምስ ደብረይዎም፣ ናብቲ ኣንበሳ ምስ ደብረይዎም፣ እቶም ኣንበሳ ዕረፍቲ እዮም ኮይኖም። እስከ ዕረፍቲ በሉ ሓንሳብ። እቲ ንጉስ መፂኡ፣ ዓለም ሙሉእ ኣነ እየ ድበለ፣ ግዝኣት ናተይ እዩ ድበለ፣ ሓይሊ ናተይ እዩ ድበለ፣ ንዓለም ኩሉ ደብዳቤ ዝፀሓፈ፣ ዳንኤል ኣምላኽካ ኣውፂእካ ዶ? ግደፎ እንዶ ዳንኤል፣ ኣነ እውን ኣብዛ ካልጋሪ ኮይነ ንዝእመኖ ሰብ ኣምላኽ የውፅእ እዩ። ደው ንዝብል ሰብ ኣምላኽ የውፅእ እዩ። ንዝኣምን መንፈስ ሓይሊ ይህብ እዩ። ንዝኣምን ህይወት እግዚኣብሔር መውፅኢ የዳልዩ። ኣታ ሰብ የዳልዩ። እወ ንጉስ ኢልዎ። እናተንቀጥቀጠ ኣውፂኡ በል ኢሉ። እቲ መጀመርያ ንዘይግባእ ግዝኣት፣ ንዘይግባእ ክብሪ፣ ንዘይግባእ መንነት እየ ኣውጀ። ዓለም ብምሉእ ናተይ እያ ትመስለኒ ነይራ። ዓለም ብምሉእ ብግዝኣተይ ትመሓዳደር እዩ ዝመስለኒ ነይሩ። ኩላ ንዓይ ትሰግድ እዩ ዝመስለኒ ነይሩ። ሕጂ ግና በዚ ኩሉ ታሪኽ፣ በዚ ኩሉ ህይወት ኣምላኹ ደመስከረ ሰብ ስለ ዘሎ፣ ብሰንኪ ዳንኤል ብምልኣ ዓለም ንዳንኤል ኣምላኽ ዘየምልኽ ሰብ ይጥፋእ። ንዳንኤል ኣምላኽ ዘይግዛእ ሰብ ኣይሃሉ። ንዳንኤል ኣምላኽ ዘይግዛእ ሰብ ኣብዛ ምድሪ ይሃሉ። ኣነ እውን ነግረካ ኣለኹ፣ እግዚኣብሔር ነገር ድበካ፣ እግዚኣብሔር ዝማሬ ድበካ፣ እግዚኣብሔር ጸሎት ድበካ፣ እግዚኣብሔር ኣገልግሎት ድበካ። ኣታ ክብሩ ክገልጸልካ ስለ ዝደለየ። እዚኣ ኣርእስተይ። ኩሉ ፍጥረት ንዳንኤል ኣምላኽ፣ ኣምላኽ ንሱ በይኑ እዩ ኣምላኽ። እስከ ሓንሳብ ኢድኩም ላዕሊ ዘርግሑ ምሳይ። እግዚኣብሔር ጸጋ ድሃበኒ እስኪ በሉ። እግዚኣብሔር ጸጋ ድሃበኒ። ክኸብረለይ እኮ ስለ ዝደሊ። ክኸብረለይ ስለ ዝደሊ። ሽሙ ከጸውዕ እኮ ስለ ዝደሊ። ናይ ጸሎት መንፈስ ድህበኒ መንነቱ ክገልጽ እኮ ስለ ዝደሊ። መንነቱ ክገልጽ። ኩሉ ኣባይ ኢንቨስት ዝገብሮ ሰናይ ዘበለ ኩሉ እሱ እኮ ክርአይ ስለ ዝደሊ። ብኣይ ስሙ ክጽዋዕ ይደሊ፣ ብኣይ ክኸብር ይደሊ፣ ብኣይ ኣታ መንነቱ ክግለጽ ይደሊ፣ ኣታ ብኣኻ ይደሊ። ዕላምኡ እዚኣ እያ። ስለዚ እዚ መንፈስ እዚ እንድሕር ሒዝኩምለይ፣ ናብቲ ርእስተይ ክኸድ ከለኹ እምበኣር እንታይ ይብል ዘለኹ? ኣምላኽ ይህበካ እዩ። ንዳንኤል ናብቲ ንግስና ኣምጺእዎ እዩ። ንዳንኤል ናብቲ ትምህርቲ ኣምጺእዎ እዩ። ንዳንኤል መራሒ ገይርዎ እዩ። ንምንታይ ደልዩ ተይልኩምኒ? እዚ ማለት ዘይፍተን ሰብ ማለት ኣይኮነን። ብብዙሕ ፈተና ዝሓለፈ እዩ። ግን እግዚኣብሔር ግዝኣት ይደሊ። እግዚኣብሔር ወናንነት ይደሊ። እዚ እንድሕር ሒዝኩም ገለ ገለ ነጥቢ ክህበኩም እዩ። ስለዚ ኣምላኽ ኩሉ ግዜ ቀዳምነት ቅድሚ ምርጋጽ ሕጊ፣ ቅድሚ ምውራስ፣ ቅድሚ እዚ ሙናን ምባል ቅድሚ ምኻድና መጀመርያ ሕጊ እግዚኣብሔር ኣሎ። እስከ ሓንሳብ ሕጊ እግዚኣብሔር በሉ። እሱ ድማ እንታይ እዩ ተይልኩምኒ? ኣምላኽ ናይ ኩሉ ወናንን ባለቤትን እዩ። ቀዳምነት። እስከ ሓንሳብ ምሳይ በሉ። ኣምላኽ እስኪ በሉ። ኣምላኽ ናይ ኩሉ ወናንን ወናንን ባለቤትን እዩ። ኣብ ኣምላኽ ውሽጢ፣ ኣብ ኣምላኽ ጉዕዞ ወናኒ ክኸውን ዝደልዮ ፍጡር የለን። ባለቤት ክኸውን ዝደልዮ ፍጡር የለን። ክደግም እየ። ኣንተ ተረዲእኩም ዶ ኢልኩም እዩ ኤፍሬም። ኣነ ከዓ ተረዲእኩም ዶ? ወናንነት መንፈስ ክመጸካ ከሎ ይጉሕፈካ እግዚኣብሔር። ዓሻይ። ባለቤትነት ክስምዐካ ከሎ ናብ ዘይትወጾ ፈተና ኣሕሊፉ ይህበካ። ግዝኣት ካባኻ ይወስዱ። ኣታ ሰብ ብጸጋ ነገር ከይትገዝእ ሽዕኡ ድኻምካ ትርኢ። ኩሉ ግዜ ኣብ ወናንነት፣ ኣብ ሰማይ ይኹን ኣብ ምድሪ ይኹን ኣብ ፍጥረት ይኹን ኣብቲ ንሕና ዘይንፈልጦ ኩሉ ነገር ላዕለዋይ በዓል ስልጣንን ላዕለዋይ ባለቤትን እግዚኣብሔር እዩ። እስኪ ብዝደሎ ሰብ ጥራይ ደው ይበል። ኣብዚ ደሎ ሰብ ደው በል፣ ምስ ደለኹም ጥራይ ደይለ ደው ይበል። ኦኬ፣ ደው ደይልኩም ሓቀይ? እሺ፣ ርግጸኛ ዲኹም ደው ኢልኩም ኣለኹም? ኣባኹም ወናኒ እስኹም ኣይኮንኩም፣ እግዚኣብሔር። ሰበይትኩም ኣይኮነትን፣ ሰብኣይኩም እውን ኣይኮነን፣ ገንዘብካ እውን ኣይኮነን፣ መንነትካ እውን ኣይኮነን። ብዋጋ ተዓዲግኩም ኢኹም እሞ ናይ ክርስቶስ ኢኹም እሞ ስጋኹም ክርስቶስ ኣኽብሩ። እስኪ ሓንሳብ ኢድኩም ላዕሊ ሓፍ ኣብሉ። ኣነ ሙሉእ ድመስል ሰብ፣ ኩሉ ነገር ደለኒ፣ ኩሉ ነገር ዘለኒ፣ ጁባይ ሃሰስ ተበልኩ ገንዘብ፣ ዙርያይ ሃሰስ ተበልኩ ብዙሕ ነገር ደለኒ፣ መኪና ኣለኒ፣ ቤት ኣለኒ፣ ሓዳር ደለኩም ከዓ ሓዳር ኣለኒ። ብዙሕ ናተይ ድብሎ ነገር ኣሎ። ክዳነይ ጽቡቕ፣ ጫማይ ጽቡቕ፣ ኩሉ ናተይ ድብሎ። ኣብቲ ሪያሊቲ ክሓስብ ከለኹ ግን ናይ ኣምላኽ እዩ ዝኾነ። ኮፍ በሉ። ሕጂ ካብዚ ይጅምር። ኣብቲ መንፈሳዊ ዓለም እዚ ሕጂ ዝዛረበኩም ዘለኹ ቀሊል ኣብ ክርስትና ጉዕዞ ንብዙሓት ሰባት ሓርነቶም ንኸይእውጁ፣ ህይወቶም ንኸይእውጁ፣ እግዚኣብሔር ኣብ ህይወቶም ንኸይኸብረሎም ኣቱም ሰባት ተዓንቂፎምን ወዲቖምን እዮም ብዘይ ምርዳእ። ተረድአ ሰብ ከዓ በቲ እግዚኣብሔር ዝሃቦ እግዚኣብሔር እናኣምለኸ ኣብ ነገራት ከዓ ገዚኡ ይሓልፍ። እስከ ኣሜን በሉ። ኣለኹም ዶ? ስለዚ ቀዳምነት እግዚኣብሔር ናይ ኩሉ ወናኒ እዩ ክብል ከለኹ ናይ መጀመርያ ናተይ ድብሎ ኣነ ህይወተይ። ህይወተይ ብርእሰይ ስለ ዘይዓደግኩዋ፣ ብክርስቶስ ኢየሱስ ስለ ተዓደገት፣ እዛ ህይወት እዚኣ ንክርስቶስ ዘይትጥዕም ህይወት እንድሕር ኮይና፣ ብዙሕ ገዛኢ ይበዝሓ። ካብዚ እየ ዝጅምር ዘለኹ። ባይ ዘ ወይ ብሩኻት ኢኹም ንስኹም። ብዙሕ ገዛኢ ይበዝሓ። በቃ ቁጽርን ስፍርን ዘይብሉ ነገር ድገርመኩም፣ ብጸጋ ንክትገዝእ ትሽገር። ልክዕ እቲ ዝዓደጋ ክርስቶስ ከዓ ብጸጋ መሊእዋ፣ ሙሉእ ድሙሉእ ክሕዛ ከሎ፣ ኣብ ኩሉ ከዓ እናገዝአት ትኸድ። ኣለኹም ድምፀይ? ኣብ ኩሉ እየ ነግረኩም ዘለኹ። ስለዚ ራእይዎ፣ ህይወት ናተይ ድብላ ብኣይ ስለ ዘይትውነን ካልእ ወናኒ ስለ ዘለዋ፣ ናይዛ ህይወት እዚኣ ጣዕሚ እቲ ወናኒ ከዋፍራ ከሎ ጥራይ እያ። እቲ ወናኒ ክመርሓ ከሎ ጥራይ እያ። ኣታ በኢየሱስ መንፈስ ይእተውኩም። እቲ ወናኒ ጋይድ ክገብራ ከሎ ጥራይ እያ። እቲ ወናኒ ኣቱም ሰባት ብትድደልዮ ራእይዎ። እቶም ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ። እቶም ውሉድ ኣምላኽ ናይ እግዚኣብሔር ቃል እዮም ዝገብሩ። እቶም ፍቓድ እግዚኣብሔር ዝፍጽሙ ክንብል ከለና ንሕና ኢልና ኢና ንሓልፎ። ብኻልእ ኣዘራርባ እንታይ እዩ? ናይ ህይወት ኣብ ነገራት ክትገዝእ ዝገብራ እቲ ወናኒኣ ኮንትሮል ክገብራ ከሎ እዩ። ኣብ ቤትኩም ንዓደኹማ ቲቪ ኦን ተዘይጌርኩማ፣ ብሪሞት ትደልይዎ ቻናል ተዘይቀያይርኩሞ፣ በቲ ናትኩም ተዘይኮይና ኮፍ ኢላ ኣብኡ ጠረጴዛ ኮይና እያ ትነብር። ህይወት ተዓዲጋ ጎይታ እንድሕር ናይ ብሓቂ ብመንፈሱ ሊድ ዘይገብራ ኮይኑ ኣብ ገዛኹም ስቕ ኢላ ትቐመጠት ቲቪ ወይ ጌርኩም ውሰድዋ። እስከ ኣምላኽ ወናኒ እየ ይበሉ። ደጊምኩም። ስለዚ ቅድሚ ቀዳምነት ወናንነትን ላዕለዋይ በዓል ስልጣን ኩሉ ግዜ ናይ እግዚኣብሔር እዩ። ኣብ ህይወትካ መራሒ ኮይኑ ከይስምዐካ፣ ኣብ ህይወትካ ገባርን ሓዳግን ኮይኑ ከይስምዐካ፣ ኣብ ህይወትካ ኣታ ሰብ ብድሌትካ ትኸደሉ መገዲ ኮይኑ ከይስምዐካ። ኣይትተዓሸው ሓበሻ። ኣብ ህይወትካ ፈጣርን ገባርን ኮይኑ ኣይስምዐካ። ኣብ ህይወትካ ዝደለኻዮ ኩሉ ንክትገብር ክዕወት ኢልካ ከይትሓስብ። እግዚኣብሔር ዝሓሰቦ፣ እግዚኣብሔር ዝመኸሮ፣ እግዚኣብሔር ዝዛረቦ ነገር ክትሰምዕን ክትእዘዝን ክትምራሕን ከለኻ ግና ዘይግዝአልካ ነገር የለን። እስከ ኣሜን። ስለዚ ቀዳምነት ናይ ህይወት ጉዕዞ ወናንነት ናይ እግዚኣብሔር እዩ ኢለ ኣለኹ። ኣብ ሰማይ ዘሎ፣ ኣብ ምድሪ ዘሎ ስልጣንን ባለቤትን ናይ ኣምላኽ እዩ። እስከ ሓንሳብ ናይ ኣምላኽ በሉ። ናይ ኣምላኽ። ደጊምኩም። ናይ ኣምላኽ። ደጊምኩም። ኣብዚ ውሽጢ እዚ ባለቤትነት ዝበሃል የለን። ባለቤትነት ካብ ኣእምሮኹም ይጥፋእ። ጸጋስ ይሃልኹም፣ ፓስተር። ፓስተራትስ ኩኑ፣ ነቢያትስ ኩኑ፣ ዘመርትስ ኩኑ፣ ሰብ ሓዳርስ ኩኑ፣ ኣብኡ ልክዕ ባለቤትነት ክስምዐካ ከሎ፣ በቃ ሰበይትኻ ኣባኻ ቁጽጽር ምዃና ልክዕ ዶሚኔት ክትገብራ ክትሓስብ ክትኽእል ከለኻ ነገርካ ተበላሽዩ። ኣብ ደይ ቦታኻ ኣቲኻ ኣለኻ። ኣለኹም ዶ ምሳይ? ክተፍቅራ ጥራይ ኢኻ ተጸዊዕካ። ካብኡ ወናኒ ይኮንካ። ብኸመይ ከም ድበላሸው ኣይትፈልጦን ኢኻ። ኦልሬዲ ሚስ ጌርካ ኣለኻ። ኣብ ኣገልግሎትካ ከምኡ፣ ኣብ ጉዕዞኻ ከምኡ፣ ኣብ ህይወትካ ከምኡ፣ ኣብ ኩሉ ነገር ኣታ ሰብ ናትካ ቦታ ኩሉ ግዜ ምእዛዝን ምፍቃርን ኣሜን ምባልን ጥራይ። ከምኡ ኣነስትኻ። ኣሜን ዶ ብሉ? ኣሜን። ኣለኹም ዶ? እስኪ ድርድኦኩም ዶ? ፕሬዝ ጋድ። ስለዚ ወናንነት ናይ እግዚኣብሔር ክርድአካ ኣለዎ። በዓል ስልጣን ኩሉ ላዕለዋይ ተጸዋዒ ኣምላኽ ምዃኑ ክርድአካ ኣለዎ። ብድሕሪኡ እምበኣር እግዚኣብሔር ባህሪ እንታይ እዩ ተኢልኩምኒ? ንሰብ ከም መልክዑ ብምስሉ ክፈጥሮ ከሎ ስልጣን የካፍል፣ ምድሪ የካፍል፣ ሓላፍነት የካፍል፣ ኩሉ ነገር የካፍል። ሕጂ ናብኡ እየ እታ ኣርእስተይ። ምግዛእ ማለት እግዚኣብሔር ከግዝአልካ ጥራይ እዩ ዝደሊ። እግዚኣብሔር ነገር ኩሉ ኣታ ሰብ ክገዝአካ ዘይኮነ ክትገዝኦ ጥራይ እዩ ዝደሊ። ጸጋ ማለት ብምንም ተኣምር ኣብ ህይወትካ ካልእ ነገር ንኸይገዝእ ኣብ ትሕቲ እግዚኣብሔር ኮይንካ ብኣምላኽ ኩሉ ነገር ክግዝአልካ ዝተዋህበ ህያብ እዩ። ተዘይተረዲእካ ግን እናተገዛእካ ትነብር። ስለዚ እግዚኣብሔር እዚ ኩሉ ክነሱ ናይ መጀመርያ ሃይሉ ክጅምር ከሎ እግዚኣብሔር ንሰብ ከም መልክዑ ብምስሉ ፈጠረ ምስ በለ ኣብ ምድሪ ድማ ኣቐመጦ። እስኪ ሓንሳብ ኣብ ምድሪ ኣቐመጦ በሉ። ካብኡ እንታይ ድብል ኢኹም ትሰምዑ? ዘፍጥረት ምዕራፍ 1 ቁጥሪ 26 እንድሕር ኢኹም ንምድሪ ምለካን ግዝኣያ። ግዝኣያ። እንታይ ማለት እዩ? ኣብቲ ንዛ ምድሪ እዚኣ ዝፈጠርክዋ ነገር ንዓኻ ከሳቒ፣ ንዓኻ ክስዕር፣ ንዓኻ ከጨንቕ፣ ንዓኻ ክገዝእ ዝኽእል ሓይሊ ኣይሃሉ። ምለኽ። እስኪ ሓንሳብ ምለኽ እስኪ በሉ። ኣለኹም ዶ ምሳይ? Yes. እንታይ ይግበር? ምለኽ። በኢየሱስ ስም ኣብዛ ምድሪ ምለኹ። ኣሜን። ኣቱም ሰባት ምለኹ። ኣሜን። በቃ ኣጀንዳ እግዚኣብሔር እዚ። ምለካን ግዝአያን ክብሎ ከሎ ድገርመኩም፣ ሜይቢ ነታ ምድሪ ጥራይ ንተፈጥሮ ምዃን ምእንቲ ከይርዳእ ኣዳም ኩሉ ነገሩ ከም ድሃቦ ምእንቲ ከረድእ ኣብ ሰማይ ንዝበራ ጨራሩ፣ ኣብ ምድሪ ንዘለዉ ዓበይትን ኣናእሽትን እንስሳ፣ ኣብ ባሕሪ ንዘለዉ፣ ንኹላ ንዛ ምድሪ እዚኣ ምለካ። ኣብዚ ውሽጢ እዚ ረእይዎ፣ እግዚኣብሔር ዝደለየ እንታይ ተኢልኩምኒ? ከካፍል። እስኪ ሓንሳብ ከካፍል እስኪ በሉ። ከካፍል። በኢየሱስ ስም ባረኽኩኩም። ኣሜን። ኣብዛ ምድሪ ግዝኡ፣ ብሰላም ግዝኡ፣ ብመንፈስ ግዝኡ፣ Yes. ብቅብኣት ግዝኡ፣ ብጸጋ ግዝኡ። ገዛኢ ዝኾነ መንፈስ ኣብ ውሽጥኹም ዘይግዛእ፣ ዘይብርኸኽ፣ ኣቱም ሰባት ዘይናወጽ፣ ስውሩ ናይ ሰላም መንፈስ ኣብ ውሽጥኹም። ኣሜን። ባህሪ እግዚኣብሔር እዚ ግዝአያ ክብል ከሎ ሕጂ ናብ ኣርእስቲ እየ ዝመጽእ። እዚ ጥራይ ኣይኮነን። ደቂ እስራኤል ረእይዎ፣ ዝረገጽኩሞ ሂበኩም እየ። ካሌብ ረእዮ፣ ዝረገጽካዮ ንዓኻ እዩ። ኢያሱ ረእይዎ፣ ዝረገጽካዮ ዘበለ ምድሪ ኩሉ ሂበካ ኣለኹ። ኣብርሃም ረእይዎ፣ ክጽዋዕ ከሎ እንሆ እታ ምድሪ ንዓኻን ንዘርእኻን ሂበካ ኣለኹ። እስኪ ኣምላኽ ሂበካ ጥራይ እዩ ዝፈልጥ በሉ እቱም ሰባት። ኣምላኽ ሂበካ ጥራይ። ግዛእ ጥራይ እዩ ዝፈልጥ። ግዛእ። ኣሜን ዶ ብሩኻት? ኣሜን። ኣምላኽ ዝበጽሖ ሰብ ናይ ባርነት መንፈስ ክዓርፎ ኣይደልን። ተገዛኢ ህይወት ክኸውን ስቕ ኢሉ፣ በቃ እቶም ሰባት ብነገራት ኩሉ ስቕ ኢሉ ከምዚ ድቓላ ህይወት ክነብር ኣይደልዩን። ክጽውዐካን ግዛእ ክብለካን ሓንቲ እያ። ጎይታ ኢየሱስ ረእይዎ፣ ነቶም 12 ምስ ጸውዐ፣ "ስልጣን ሂበኩም ኣለኹ።" ኧረ በኢየሱስ። እንታይ ክገብሩ? ሕማም ድዩ? ሞት ድዩ? ኣጋንንቲ ድዩ? ኣብ ኩሉ ካልእ ምናልባት ዘይጠቐስክዎ ክፉእ ሓይሊ ድዩ? ኣይጎድኣኩምን እዩ። እስኪ ሓንሳብ ኢድኩም ላዕሊ ዘርግሑ። ምናልባት ዘይፈልጦ ሽሙ ዘይተጸውዐ ዋላ ክፉእ ዝበሃል እንተልዩ ምሳይ ይባበሉ። ዘይተጸውዐ ክፉእ እኳ ተሃልዩ፣ ጎይታ ግና ንዓይ ጎይታ ግና ንዓይ ኣብቲ ጻውዒቱ ኣጀንዳ ኣብቲ ጻውዒቱ ኣጀንዳ ግዛእ እዩ ዝብለኒ። ግዛእ እዩ ዝብለኒ። ኣይጎድኣካን ኢልኒ እዩ። ካብ መጀመርታ እስካብ መወዳእታ ባህርያቱ እግዚኣብሔር ሓደ እዩ። ንሱ ኩሉ ይገዝእ፣ ንሱ ኩሉ ዶሚኔት ይገብር። ነቲ ናብኡ ዘቕርቦ ሰብ ድማ ግዝኣቱ የካፍል። ንጉስ ተኾይኑ ንዘፍቅሮ ሰብ ንጉስ ኩን ይብለካ። ኣታ ሰብ እግዚኣብሔር ሰናይ ተኾይኑ ነቲ ዘፍቅሮ ሰብ ብሰናይነት ይመልኦ። ኣምላኽ ህይወት ተኾይኑ ነቲ ዘፍቅሮ ሰብ ናይ ህይወት ሓይሊ ይመልኦ። ባህሪኡ እግዚኣብሔር እቲ ዘለዎ ኩሉ ንዝቐረቦ ሰብ ምሃብ እዩ። ስለዚ ኣብ እግዚኣብሔር ክፉእ የለን፣ ኣብ እግዚኣብሔር ውድቀት የለን፣ ኣብ እግዚኣብሔር በቃ ኣምላኽ ተሳዒሩ ዝበሃል የለን። ኩሉ ግዜ ባህሪኡ እግዚኣብሔር ክጽውዐካን ግዛእ ክብለካን ሓንቲ እያ። ቃሉ ክበቃን ኣብ ኩሉ ገዛ ነዚ እኮ እዩ መጽሓፍ ቅዱስ እዩ ጎይታ ኢየሱስ እኮ ኢልዎ። ኣጋንንቲ እናውፀአ፣ ሕሙማት እናፈወሰ፣ እዚ ኩሉ እናገበረ ምስ ከደ፣ "መን ኢኻ ንስኻ?" ምስ በልዎ፣ "ኣነ ወዲ ኣምላኽ እየ" ምስ በሎ፣ "ካበይ ኣምፂእካዮ እዚ ስልጣን እዚ?" ብዙሕ ነገር ሕቶ ምስ ፈጠሩ፣ "ዋ፣ ነቶም ቃል ዝመፀሎምሲ ኣማልኽቲ ኢልዎም።" እንታይ ማለት እዩ? ባኢምንስ ቃል እንድሕር ወዲቕካ፣ ኣታ ሰብ ኣብቲ ዝገዝአካ ዝነበረ ኩሉ መሊስካ ገዛኢ ኢኻ ትኸውን። ናይ ባርነት ህይወት እዩ ካባኻ ኣልዩ ደውጥ። ቃሉ ባዕሉ ናይ እግዚኣብሔር ቃል ገዛኢ ክትኸውን እዩ ድምፀ። ስለዚ እግዚኣብሔር ረእይዎ፣ እቲ ሙሉእ ወናንነት፣ እቲ ሙሉእ በዓል ስልጣን ናቱ ክነሱ፣ ነቶም ናብኡ ደቅርዎም ባህሪኡ እንታይ እዩ? በቃ፣ ባይዘወይ ክነግረኩም፣ በረኸት ዝብል ቃል ዶ ርኢኹም ትፈልጡ? በረኸት ዝብል ርኢኹም ዶ ትፈልጡ? ዘፍጥረት እንድሕር ርኢኹሞ፣ እግዚኣብሔር ድማ ባረኾም ይብለና። ያዕቆብ እንድሕር ርኢኹሞ ባረኾ፣ ሙሴ እንድሕር ርኢኹሞ ባረኾ፣ ኣብርሃም እንድሕር ርኢኹሞ ባረኾ። እንታይ ማለት እዩ? እቲ ኩሉ ዝፈጠረሉ ቃል የምጽእ እሞ ኣባኻ ናይ በረኸት ቃል ገይሩ የቐምጦ እሞ እቲ ቃል ኣባኻ ኮይኑ ንኹሉ ናይ ምድሪ ሃብቲ ላጎልጎለ እዩ ደምጽእ። ንኹሉ ናይ ምድሪ ህይወት ናጎተተ እዩ ደምጽእ። ናትካ በረኸት እቲ ገንዘብ ኣይኮነን፣ እተን በጊዕን ጤልን ኣይኮናን፣ እዚ ናይ ምድሪ ነገር ኣይኮነን። ናትካ በረኸት እቲ እግዚኣብሔር ኣባኻ ደቐመጦ ቃል እዩ። እሱ እቲ ቃል ንኹላ ናይ ምድሪ ነገር ኣቱም ሰባት ናኹዓተ እዩ ደምጻ። መጀመርያ እውን ትማቲም ኩዕቱ ደምጸ ቃል እዩ፣ ሕጂ እውን ትማቲም ደምጸልካ ቃል እዩ። መጀመርያ እውን ናይ ምድሪ እኽሊ ደምጸ ቃል እዩ፣ ሕጂ እውን ናይ ምድሪ እኽሊ ደብልዐካ እቲ ቃል እዩ። በረኸትካ ቃል ደኣ እምበር ትማቲም ኣይኮነን፣ እኽሊ ኣይኮነን፣ ዶላር ኣይኮነን፣ ንብረት ኣይኮነን፣ ቤት ኣይኮነን። ቃል ኣለካ፣ ነቲ ቃል ድማ ኩሉ ነገር እናተኣዘዘ በረኸትካ ኮይኑ የገልግለካ። እስከ ኣሜን በሉ ሓንሳብ። እግዚኣብሔር እኮ ኣይሓረሰን እንድሕር ርኢኹሞ። ኣይሓረሰን፣ ኣይዘርአን። ብቃል እዩ ተብቅል። ቃል ሂቡ ከዓ ንዝበቅል ኣገልግሎ ኢልካ። እስኪ ኣብ ናብራ ይበሉ ሓንሳብ። ኩሉ ናይ እግዚኣብሔር ፍረ፣ ኩሉ ናይ እግዚኣብሔር በረኸት፣ ኩሉ ናይ እግዚኣብሔር ዘርኢ ደምፅእ ሓይሊ ቃል ኣለኒ። ክደኪ ፍቓድ ይኮነን፣ ክሓዝን ፍቓድ ይኮነን፣ ክሓምም ፍቓድ ይኮነን፣ ክምፅዑ ፍቓድ ይኮነን። ኣባይ ዘሎ ቃል ኩሉ ናይ ምድሪ ዘርኢ ደምፀ፣ ኩሉ ናይ ምድሪ ነገር ደምፀ፣ ኣንበሳውን በግዑን ጠሊኡን ኣታ ንብረቱን ኩሉ ወርቁን ወዲ ወርቁን ኣልማዙን ብሩሩን ኩሉ እንድፈጠረ ቃል ስለ ዝኾነ ቃል ኣለካ። እግዚኣብሔር ምስክረይ፣ ነገራት ይግዝኡልካ። ቃል ኣለካ፣ ነገር ናባኻ ይቦቅል። ቃል ኣለካ፣ ኣብ ቤትካ ነገር ይፈሪ። ቃል ኣለካ፣ ሓዳርካ ይልምልም። ቃል ኣለካ፣ ደቅኻ ይልምልሙ። ቃል ኣለካ፣ ኣገልግሎትካ ይልምልም። ቃል ኣለካ፣ ደይቦቅል ነገር ይቦቅለልካ። በረኸትካ ግን ቃል እዩ። ስለዚ ነቶም ቃል ዝመፀሎም ሓንሳብ ኣማልኽቲ በሉ። ቃል ሒዙ ድኻ ኮይኑ፣ በቃ ዳዊት ከማን መንፈስ ምስ ኣተዎ ጻድቕ ክልምን፣ ዘርኡ ክጠሚ፣ ጠምዩ ከዓ ክልምን ርእየ ሰሚዐ ኣይፈልጥን። ኣነ እውን ርእየ ሰሚዐ ኣይፈልጥን። ቃል ሒዙ ሰብ ናይ ቃል መንፈስ መሊእዎ፣ ናይ ቃል ህይወት ሒዙ፣ ናይ እግዚኣብሔር ነገር ኣብ ውሽጢ መሊእዎ፣ ኣቱም ሰባት ካብ ጉድጓዱ ክወፅእ እምበር ኣብ ጉድጓዱ ዝነብር ሰብ ርእየ ኣይፈልጥን። ካብ ቤት ማእሰርቲ ክወፅእ እምበር ኣብ ቤት ማእሰርቲ ዝቕፅል ሰብ ርእየ ኣይፈልጥን። ካብ ማዕበል ጸጥ ኣቢሉ ክሓልፍ ደኣ እምበር ኣብ ማዕበል ከምኡ ዝቕፅል ሰብ ኣይፈልጥን። ናተይ ናትኩምን ህይወት ናይ እግዚኣብሔር ቃል ኣብ ልዕለና ትዘርአ እዩ። ነዚ እዩ ጎይታ ኣቦ ዝሃብካኒ ቃል ሃብክዎም፣ እሶም ድማ ተቐበልዎ። ቃል ኣለኒ፣ ብሩኽ እየ። ቃል ኣለኒ፣ ጻድቕ እየ። ቃል ኣለኒ፣ ኩሉ ኣዝርእቲ ናባይ እዩ ዝመጽእ። ቃል ኣለኒ፣ ኩሉ ፈተና ሜዳ እዩ ዝኾነለይ። ቃል ኣለኒ፣ ኣታ ኣምላኹ እየ ክገዝኦ እየ። ኣምላኹ ማለት ፈጣሪኡ እግዚኣብሔር ማለት ዘይኮነሲ፣ ነገር ገዚእኻ ንክትሓልፍ እቲ ገዛኢ ዝኾነ ቃል ኣባኻ ኣሎ። ኣብቲ ቃል እንድሕር ሳሚት ዘይገበርካ፣ እንድሕር ዘይተረድአካ ግን ኣብ ሽግር እዩ። ስለዚ እግዚኣብሔር ባህሪኡ ምክፋል እዩ። እስኪ ሓንሳብ ኣምላኽ ንዓይ በሉ እስኪ ምሳይ። ከምቲ ገዛእ ዝኾነ ካብ ንእሽተይ እስካብ ዓብዪ ግዛእ እዩ። ኣሜን። ከምቲ ብሩኽ ዝኾነ ተባረኽ እዩ። ከምቲ ቅዱስ ዝኾነ ቅዱስ ኢኻ እዩ። ከምቲ ሓያል ዝኾነ ሓይለይ ምሳኻ እዩ። የካፍል እዩ። በዚ ኩሉ ውሽጢ ግን ወናንነት ኣይትውሰድ፣ ባለቤትነት ኣይትውሰድ። ከግዝአልካ ከሎ እግዚኣብሔር ይመስገን ኣስገዛልኝ እኮ ዳንኤል ኢሉ፣ ኣምላኸይ ካብ ኣንበሳ ጉድጓድ ኣድሒኑኒ። ንጉስ ኣፉ ቀይሩ፣ ኣምላኽ ዳንኤል ዓለም ኩሉ ትገዛሉ። እዚ መንፈስ እዚ እተኹም ኣቱም ሰባት። እስኪ ኣሜን በሉ ሓንሳብ። ኣብ መወዳእታ ሓንቲ ቃል ተዛሪበ ኣብ ድቕፅል ቅፅሎ እየ። ፕሪንሲፕል ኣሎ። እስኪ ፕሪንሲፕል በሉ። ኣምላኽ እዚ ኩሉ ክገብር ከሎ በቲ ናቱ ዝኾነ ፕሪንሲፕል ኩሉ ሰብ ክነብር እዩ ዝደልዮ። እታ ቀዳምነት ፕሪንሲፕል ስምዑኒ። እግዚኣብሔር ክትግዛእ ኣይደልየካ። እግዚኣብሔር ክትደኪ ኣይደልየካ። እዚ ናይ ጴንጤ ትምህርቲ ግደፍዎ እዩ። ድኽነት ፍቓድ እግዚኣብሔር ኣይኮነን። ኩሉ ኣብ ምድሪ ዘሎ ወርቂ ብሩሩ ገለ ሰይጣን ተጋግዩ ዝፈጠሮ መዓልቲ የብሉ። እግዚኣብሔር እዩ ፈጢርዎ። ክፈጥሮ ከሎ ከዓ ኣምላኽ ወርቂ ኣይኣስር፣ ብሩር ኣይኣስር፣ ኩትቻ የብሉ የብሉ። ንዓኺ ንዓኻ እዩ። ኩትቹ እስኻ ኢኻ። ኣሜን። ኣሜን። ኣብዚ ማለት እኮ የብሉ። ወረቐት ኣይደሊ፣ ገንዘብ ኣይደሊ፣ ቲማቲም ኣይደሊ፣ በጊዕ ኣይደሊ፣ ጠሊ ኣይደሊ። ኣብ ምድሪ ዘሎ ኩሉ ኣለሚንየም ድዩ፣ ፕላቲኒየም ድዩ፣ ወርቁ ድዩ፣ እዚ ኩሉ ክፈጥሮ ከሎ ኣቱም ሰባት ናይ ምድረ ገጽ ኣይኮነን። በቃ ሰብ ብተፈላለየ መገዲ እስኪ እዚ ሰብ ዝበሃል ይግዝኦ እዮ እስኪ፣ ይጠቀመሉ እስኪ፣ እስኪ ኢንጆይ ግበር እስኪ በልዎ። ኢንጆይ ይግበር ኢሉ። በዚ ኩሉ ግና ባለቤት እኮ ነው። ኣሜን። እርሱ እኮ ነው። ኣሜን። ጸጋ ተሂቡካ እሱ፣ ዝማሬ ተሂቡካ እሱ፣ ቅብኣት ተሂቡካ እሱ፣ ሃዋርያ ተገይርካ እሱ፣ ኣብ ኩሉ ርእሱ ክገልጽ ይደሊ። ኣይትተዓሽ። ስለዚ ረእይዎ፣ እግዚኣብሔር ናይ ድኽነት ሽግር የብሉ፣ ኣይትሕሰብዎ። እግዚኣብሔር ናይ ኩሉ ነገር እዩ። ብሓፂሩ ዝጥቀመሉ ነገር የለን። ኩሉ ንሰብ ንወዲ ሰብ እዩ። መጽሓፍ ቅዱስ እዩ። መዝሙረ ዳዊት 115 እንድሕር ርኢኹም፣ ሰማየ ሰማያት ናይ እግዚኣብሔር እዩ፣ ምድሪ ግን ንደቂ ሰባት ሃባ። እስኪ ምድሪ ናተይ እያ እስኪ በሉ ሓንሳብ። ናተይ እያ። ከም ድሌተይ ከይረግጽ፣ ከም ድሌተይ ከይውንን፣ ከም ድሌተይ ፍርንግጥ እናበልኩ ፍርንግጥ ህይወት ከይነብር ግን ኣምላኸይ ክዝክር ኣለኒ። ኣሜን። ባለቤታ እሱ። ኣሜን። ብኻልእ ኣዘራርባ ናይ ሱዳን ናይ ዝባ ናይ ካናዳ ሞርጌጅ ማለት እዩ። ኩላ ከፊልኩም እስካብ ትውድኡ ባንኪ እዩ ባለቤቱ፣ ንስኹም ኣይኮንኩም። ንበሩ፣ ብልዑ፣ ስተዩ፣ ኢንጆይ ግበሩ፣ ኣትክልቲ ትኸሉ፣ ቀለሙ ቀይሩ፣ ገለ ግበሩ፣ ግን እቲ ባንክ ገዛይ ይብለካ። ምድሪ ከዓ ወርቂ ግበር፣ ብሩር ግበር፣ ሃዋርያ ኩን፣ ነቢይ ኩን፣ ፓስተር ኩን፣ ምን ኩን፣ ዋላ ኣብ ቸርች ገልግል፣ ዘምር፣ ገለ ኣነ ኣለኻ። እስካብ ኣሜን። ኣለኻ ደስ በሉ። ጴንጤ ኣለኻ ዶ በለለይ ሓንሳብ። ስለዚ ረእይዎ፣ ናይ እቤት፣ ናይ ምግዛእ፣ ናይ ምውናን፣ ንደቂ እስራኤል ዝረገጽኩሞ ኩሉ፣ ንሙሴ ዝረገጽካዮ ኩሉ፣ ንኢያሱ ዝረገጽካዮ ኩሉ፣ ንኣብርሃም ዝረገጽካዮ ኩሉ፣ እዚ ኩሉ ንደቀ መዛሙርት ኢየሩሳሌም፣ ይሁዳ፣ እስካብ ምድሪ ጫፍ ክብሎም ከሎ፣ ናይዚ ኩሉ ፕሪንስፕል ምእዛዝ እግዚኣብሔር እዩ። ተዘይኮይኑ ይግልበጥ። እስኪ ሓንሳብ ምእዛዝ እግዚኣብሔር በሉ። ምእዛዝ እግዚኣብሔር። እታ ማንዋል ፕሪንስፕላ ብመንገዲ እግዚኣብሔር ኢኻ ትኸድ፣ ብሳብሚሽን እግዚኣብሔር ኢኻ ትኸድ፣ ብምእዛዝ እግዚኣብሔር ኢኻ ትኸድ። ኣብ ኩሉ ሳብሚሽን ዘይብሉ ህይወት ወናንነት ኣሎ። ወናንነት ኣብ ዘለዎ ድማ እግዚኣብሔር ኣይዕገስን እዩ። እንተስ ኣብ ሓዳርኩም፣ እንተስ ኣብ ህይወትኩም፣ እንተስ ኣብ ኣገልግሎትኩም፣ እንተስ ኣብ ቤተ ክርስቲያን ፈጺሙ ዘይዕገሳ እግዚኣብሔር ወናንነት ገና ክትሓስብ ክትጅምር ከለኻ ነገርካ ተበላሽዩ ኣሎ። ካብ ገዛኢ ናብ ተገዛኢ መንፈስ ተገልቢጥካ ኣለኻ። ይርደአካ ኣሎ ዶ እስኪ በልዎ። የስ። ገባችሁ አይደል? አዎ። ስለዚ እቲ ፕሪንስፕል ብዘይ ምእዛዝ ኣዳም ኩሉ ግዝኣት ብትን ኢላትኒ። እስኪ ሓንሳብ ብትን በሉ። ኣለኹም ዶ ሕጂ? ተረዲእኩም? የስ። ባሻ ከዓ ኣሎ ጆ። ኩሉ ጥራይ ስምዑ። ፕሪንስፕል ወናንነት ናይ እግዚኣብሔር፣ ስልጣን ናይ እግዚኣብሔር ብዘይ ምርዳእ ዝኾነ ናይ መጽሓፍ ቅዱስ ኣጀንዳ ሕማም ኣይኮነን፣ ሓጢኣት ኣይኮነን፣ መርገም ኣይኮነን። ዘይምእዛዝ። ብድሕሪኡ መርገም ድዩ፣ ብድሕሪኡ ሓጢኣት ድዩ፣ ብድሕሪኡ ሞት ድዩ፣ ብድሕሪኡ ፍርዲ ድዩ። ሕጂ ጴንጤ ግን በቃ ዓሻ እዩ፣ ሕማም ኢሉ እዩ ዝጅምር። ዋላ ነቲ ፈውሲ ይኹን ዋላ ነቲ በረኸት ይኹን ትኽ ኢሉ ናብ ጎይታ ከይኸድ ተፈዊሰ ኢሉ እዩ ዝጅምር። ኣይተፈወስካን። ድፍውስ ሓይሊ እዚ ኢየሱስ እዚ እዩ ገዚእካ። ኣለኻ ዶ? ንጽል ኣቢልካ ስለ ትኸይድ ችግርካ እውን የለን። ሕጂ ራእይዎ፣ ናይ ዝኾነ ይኹን ናይ ሰብ ህይወት ውድቀት ፕሪንስፕል ምስሓት እዩ። ዘይምእዛዝ በሎ ሓንሳብ። ሮሜ ሳጽን፣ ገላትያ ሳጽን፣ ብሉይ ኪዳን ሳጽን፣ ሓድሽ ኪዳን ኣጽን፣ ሓንቲ እያ ትዛረበካ። ብምስሓት ፕሪንስፕል ሰብ ወደቐ፣ ሰብ ሓጠየ፣ ሰብ ተፈረደ፣ ሰብ በቃ ድኻ ኮነ፣ ዕድሚኡ ከይተረፈ ካብ 900 ነቐነሰ ከደ፣ ካብ ድሕሪ ሕጂ መንፈሰይ ምስ ሰብ ኣይነብርን በለ፣ ኩሉ ዝኾነ ዓይነት ነገራት ብምሉኡ ፕሪንስፕል ምስሓት እዩ። ሕጂ እስኹም እቲ ውፅኢት ኣይትስበኽዎ፣ እቲ ውፅኢት ኣይትሓስብዎ፣ እታ ፕሪንስፕል ሓዙ። ስለዚ እግዚኣብሔር ነቲ መጀመርያ ድሃበና ኩሉ ነገርን ነቲ ናይ በጻሕናዮ ነገር ንክነብጽሕ ሕጂ እግዚኣብሔር መጺኡ ወላ ሓንቲ ዝገበረልና ነገር የለን። ከምቲ ደይእዘዝ ሰብ ንኹሉ ነገር ደፍረሰልና ድእዘዝ ሰብ ሂቡና። ይገባሃል? እንታይ ሂቡና? እንታይ ሂቡና? ስለዚ ራእይዎ፣ ሓጢኣት ብቐዳማይ ኣዳም፣ ሞት ብቐዳማይ ኣዳም፣ ሕማም ብቐዳማይ ኣዳም፣ ድኽነት ብቐዳማይ ኣዳም፣ ውድቀት ብቐዳማይ ኣዳም፣ ኩሉ መርገም ብቐዳማይ ኣዳም። ሳሕ ዋላ ማሳሕ? ሳሕ። በቃ ዓረብ እኮ ምሂረኩም። ነዚኣ እኳ ትኸፍሉ ኢኹም። ኣብዚ ዓዲ ትምህርቲ ብናጻ የለን። እታ ወንጌል ብናጻ እያ። እዛ ዓረብ ግን ትኸፍላ እያ። ትምህርቲ ብገንዘብ እዩ ዝዓዲ። ሕራይ ተማሃሩ ኣሎ ይንገርኩም። ኣርብዓን ገለን የኽፍልዎ ኣለዉ። ሕጂ ትኸፍላ ኢኹም። ሳሕ እስኪ በሉ። ሳሕ። ኦኬ። ስለዚ እግዚኣብሔር ርኢ እንታይ ኢሉ? ብሓደ ብክርስቶስ ኢየሱስ በቲ ካልኣይ ኣዳም ምእዛዝ። እስኪ ሓንሳብ ምእዛዝ በሉ። ምእዛዝ። ደጊምኩም? ምእዛዝ። ደጊምኩም? ዕቤትና ብመን መጺኡ? ካልኣይ ኣዳም። በቲ ካልኣይ ኣዳም ምእዛዝ። ጽድቅና ብመን መጺኡ? እቲ ካልኣይ ኣዳም። ኣቱም ሰባት ብሓንሳብ ንስበኽ። ኣይኮንኩን ካብታ ዝጀመርኩዋ ንድሕሪት ክምለስ እየ። እዛ ሕምባሻ ምለሳ። ቅድስናና ብመን መጺኡ? ብኻልኣይ ኣዳም። እንታይ ብምዃን? ምእዛዝ እባ ጽቕጥ ኣብላ። ትፈርሓ ኣለኺ ምሽ? ምእዛዝ እስኪ በሉ። ኣይትፈትዋን እንዲኽን? ግን ኣነ ከዓ ምእዛዝ እስኪ በሉ። ምእዛዝ። እስኪ ሳብሚሽን በሉ። ሳብሚሽን። ደጊምኩም? ሳብሚሽን። ደጊምኩም? በረኸትና ብመን መጺኡ? እቲ ካልኣይ ኣዳም ምእዛዝ። ህይወትና ብመን መጺኡ? እቲ ካልኣይ ኣዳም ምእዛዝ። ቅድስናና ብመን መጺኡ? እቲ ካልኣይ ኣዳም ምእዛዝ። በቃ የኔ ገብቶሃል። ኣሜን። አንተ በቃ በጽድቅ ትኖራለህ ካብ በኋላ። ኣሜን። ካብቲ ዝሰማዕኩሞ ቃል ጽሩያት ኢኹም፣ ንጹሃን ኢኹም ቤታ። ኣሜን። ዕቤትና ብምንታይ መጺኡ? እቲ ዝገዝአና ዝነበረ ጋኔን ውይ ኢሉ ወጭጩ ንክኸይድ ብመን መጺኡ? ካልኣይ ኣዳም ምእዛዝ። ኣሜን። ኣታ ብመን መጺኡ? ባይ ዘ ወይ ሰይጣን ንዓይ ርእዩ ኣይፈርሕን። ቀደም እውን ኣይፈርሐንን፣ ሕጂ እውን ኣይፈርሐንን። በቲ ክርስቶስ ተኣዚዙ ዝገበሮ ግብሪ ግን ንዘለኣለም ኣይርእየንን እዩ። ንዘለኣለም ኣይትንክፈንን እዩ። ንዘለኣለም ኣይቀርበንን እዩ። ንምንታይ ተኢልኩምኒ? ናቱ ዓመፃን ናይ ክርስቶስ ናይ ምእዛዝ ህይወት ክርእዮ ከሎ ብዓመፃ እውን ሃድመ እዩ ነበር። ሰብ ዝገበረኒ ምእዛዝ ናይ ህይወት ክርስቶስ እዩ። እስከ ኣሜን በሉ ሓንሳብ። ስለዚ እምበኣር ሕጂ ክውድእ እየ። እዚ ኩሉ ኣብ ዝመጽእ ዘሎ ምግዛእ፣ ምውናን፣ ዝረገጽካዮ ናትካ እዩ። እዚ ኩሉ እዚ እቲ መምርሒ ብምእዛዝ እዩ፣ ብሳብሚሽን እዩ። ኣብ መጽሓፍ ቅዱስ ብዘይ ሳብሚሽን ድትገዝአ ደኣ እምበር ድገዝአ ሰብ ርእየ ሰሚዐ ኣይፈልጥን። ድትገዝአ ማለት ባርያ ድኾነ። ንኣምላኽ ምእዛዝ፣ ንቤተ ክርስቲያን ምእዛዝ፣ ንመራሕትኻ ምእዛዝ፣ ንኳየርካ ምእዛዝ፣ ንሓዳርካ ምእዛዝ። ዘይእዘዝ ሰብ ርጉም እዩ፣ እታ ሰብ። ዘይእዘዝ ሰብ ዓመፀኛ እዩ፣ እታ ሰብ። ዘይእዘዝ ሰብ ፈጺሙ እግዚኣብሔር ነገሩ ደቋረጾ ሰብ እዩ፣ እታ ሰብ። ኣለኹም ዶ ምሳይ? ሓበሻ ብቻ ኣይትፈትዎን እንዲኹም? ካብ መንግስቲ ሃዲምና፣ ካብ ዓድና ሃዲምና፣ ካብ ቀበሌ ሃዲምና፣ ኣብዚ እውን ኣብ ቸርች ንሃደምካ ኣይትንበር። መርገም ኣብ ህይወትኩም ኣይተምፅኡ። ሳብሚሽን በሉ ሓንሳብ። ስለዚ ሰብ ኣብ ህይወት ጉዕዞ ናይ እግዚኣብሔር ነገር እስካብ ፍጻሜ ዝሰምረሉ ካብ ንእሽተይ ካብ ደቂቅ እስካብ ዓብዪ ብምእዛዝ ጥራይ እዩ ዝፍጽሞ። እዚኣ ምቕጻል ምሃር እዩ። እስኪ ሓንሳብ ሳብሚሽን በሉ። ሳብሚሽን። ተሱ ፕሬዝ ኣብ ዝቕጽል ስለ ንምሃሮ እቲ ፕሪንሲፕል እዚ እዩ። ድሕሪኡ ከመይ ንቤተ ክርስቲያን ትግዝኡ? ከመይ ንኣምላኽ ትግዝኡ? ከመይ ገይርኩም ናይ ዕቤትኩም መገዲ እቲ ኣፍ ደገ ተዋሃበትኩም ትኣትውዋ ኣጸቢቐ ክምህረኩም እዩ። እዚ እናሰማዕኹም እንድሕር ቀጺልኩም ግና ኣብ ፍረኹም ትርእይዎ ህይወትኩም። ተሳዒርካ እንድሕር ወጺኻ ተሳዒርካ ትነብር። ስዒርካ እንድሕር ወጺኻ ከዓ ሰዓሪ ኮይንካ ትነብር። ኣሜን። እስከ ኣሜን በሉ ሓንሳብ። ኣሜን። ከምዚ ከም ኣዳም እንድሕር ደኣ ኣብኡ ተሳዒርካ ወጺኻ ኣኺልካ እዩ። ኣብ ዝኸድካዮ ኩሉ ስዑር ኢኻ። ከም ሃዋርያት ኣብ ኢየሩሳሌም እንድሕር ስዒርካ ከዓ ይሁዳ እውን ሰዓሪ ኢኻ፣ ሰማርያ እውን ሰዓሪ ኢኻ፣ ኣሜን። ኣብ ምድሪ ጫፍ እውን ሰዓሪ ኢኻ። ኣሜን። እስከ ሓንሳብ ኢድኩም ላዕሊ ዘርግሑ እሞ ምሳይ ሓደ ቃል ጥራይ በሉ። ግዜ የብልና። እግዚኣብሔር ኣቦ እስኪ በሉ። ንስኻ ላዕለዋይ ወናኒ፣ ላዕለዋይ ገዛኢ፣ ናይ ኩሉ ነገር መሰረት በዓል ስልጣን ኢኻ። ኣምላኸይ ንስኻ ኢኻ። ኣቦይ ንስኻ ኢኻ። ዝሃብካኒ ህይወት ኣባኻ የማዕቁቦ፣ ሳብሚት ይገብሮ። ዝሃብካኒ ጸጋ ኣባኻ ሳብሚት ይገብሮ። ዝሃብካኒ ህይወት፣ ዝሃብካኒ ሰላም፣ ዝሃብካኒ ሃፍቲ፣ ዝሃብካኒ ክብሪ፣ ዝሃብካኒ ኣገልግሎት፣ ዝሃብካኒ ጻውዒት፣ ኩሉ እቲ ካባኻ ዝኾነ ከምቲ ጎይታ ኢየሱስ ኣቦይ ዝብል ዝነበረ፣ ናብ ኣቦይ ዝብል ዝነበረ፣ ካብ ኣቦይ ዝብል ዝነበረ፣ እዚ መንፈስ እዚ ኣለኒ። እቲ ካባኻ ዝኾነ ኩሉ ኣባኻ የማዕቁቦ፣ ኣባኻ የእምኖ፣ ኣባኻ የሕድሮ፣ ኣባኻ የወክሎ። ብኣኻ ድማ ኣብዛ ምድሪ እዚኣ ሓጎሰይ ሙሉእ፣ ሰላመይ ሙሉእ፣ ጥዕናይ ሙሉእ፣ ኣገልግሎተይ ሙሉእ፣ ፍረይ ሙሉእ፣ ሃብተይ ሙሉእ፣ ገዛእ ደኣ እምበር ተገዛኢ ኣይኮንኩን። በኢየሱስ ስም እዚ ቃል እዚ ህያው የባብ። ብሰላም ናብ ባሻ።